حديث وروانيرا هدام بقر انت فوق انترن وانترنا للدنبيرا عوتي نوغن يذكر لا بارد وكيسر السفرة وغانيرا كارخنتي كالي وإيتنا هم بنقل وددينة دبنور كغن انكو جيبي الأخن انكو فرحة انكو عن قيلي قبرت وسنلي وعن قيلي قبرت وسنلي إنينا قعرت كورت الخان سخصو أرستو قبريلي كنت ربو قريب من مقلتو قبليلي جنواتنو ونالي لهم فريلي مين أقلم الدلنا دحنيس نوكي إن أنت راح قريلي تكونك نقليلي كورت الخان سخصو أرستو قبريلي كنت ربو قريب من مقلتو قبليلي جنواتنو ونالي لهم فريلي مين أقلم الدلنا دحنيس نوكي إن أنت راح قريلي تكونك مقبلي إهرت راح برينا كلاو نانك حديث وروانيرا هدام بقر انت فوق انترن وانترنا للدنبيرا عوتي نوغن يذكر لا بارد وكيسر السفرة وغانيرا كارخنتي كالي أما السكنين لتغرر تأبد من لنا في نسل في سريد الدحنا دي سنين لنا قرس إيما نسنينا خرق دقاقرا وردقوق أخواني ناوك لا تجد قحصي تكمنا قننت سلام الإسنين أما السكنين لتغرر تأبد من لنا في نسل في سريد الدحنا دي سنين لنا قرس إيما نسنينا خرق دقاقرا وردقوق أخواني ناوك لا تجد قحصي تكمنا قننت سلام الإسنين سلام تخطات نايس channel كما يتخونون صبوك تكونون هاي وترو تمنيتان بحقنانيو لومون كم وترو أقداسن وانا وانت حسوتات حزنا لكم متسينا لنا كسام موداتان هاي زمدم سانا كتسون حدو ما بخبر نعدمكم لايك مقبار شير مقبار ريتوهم من حسابكم من بهانات من قد بمقداف دما نزي سرحنا كتحقزون كتدقفون وتوم كيسالكوهم وترو تحقزونا دما دقاقيمنا كنا مسكناكم نفتو نايلومي أقداسن وانا ون حبريتا إنا خنركن فتن إيرترا نتي بزي سفح ملكع زوها بازولو زوردا زولو مدكعتن مهرمتن كاب ناي قالاتن ناي تهديدن مالتيو نعوز بدكع ترير مالسي كتب جميرالا which is beautiful ملسي أقداس فلزخوني مجمري أقل بزغن جمر let's go Eritrean proxies and Egypt's Red Sea endgame. Imagine you wake up tomorrow and your country is fighting 4 wars at the same time, on the same piece of land, with 4 different armies, and none of them are officially at war. That's what just happened in the Horn of Africa. ትግራይ የአማራ የኦሮሞ ነጻነት ጦርና ኤርትራ የጦር ኮማንደሮች በሱዳን ተገናኝተው መክረዋል ሲል መጽሔቱ ዘገበም። በዛላምበሳ የኤርትራ ጦርና የኤርትራ ብርን በተመለከተ ምልከታውን አጋርቷል። የኢትዮ ኤርትራ ወይንም የትግራይና የፌደራል መንግስቱ ጦርነት እንዳይፈነዳ ዶናልድ ትራምፕ የበኩላቸውን እንዲወጡም ተጠይቋል። ዘ ኢኮኖሚስት ያሰፈረው ሀተታ ኢትዮጵያ በአደገኛ ሁኔታ ለሌላ ጦርነት ተቃርባለች የሚል ነው። አሜሪካና የባይደን አስተዳደር በስልጣን ዘመናቸው ካሳኳቸው የሰላም ስምምነቶች ውስጥ አንዱ የፕሪቶሪያ ውል ነበር የሚለው ተነባቢው መጽሔት ዘ ኢኮኖሚስት ከ3 ዓመታት በኋላ ግን ከምንሪኦ ዘለና ኩነታት ናይ ኢትዮጵያ ካብ መዓልትና መዓልቲ እናንቆልቆለ ዝኸይድ ዘሎ እናንቆልቆለ ክኸይድ ተጀሚሩ ድማ እንታይ ካ ትገብር ከም ወትሩ ናብ ኤርትራ ገጽካ ካ ተጸግዖ አሚን ደ ክላሲካል ብሎዚ ሓደ በተደጋጋሚ ዝድገም ነገር ክኸውን ከሎ ለሚድና ያሰለና ኢና ስለዚ ኩናት ክጅምር ከሎ ድማ ቶም ልሙዳት ዝኾኑ ማይክሮፎናት እዮም ክመፁ ዝጅምሩ ዘ ኢኮኖሚስት ክትብል ትኽእል ፎሬን ሪሌሽንስ ዝበሃል ኣሎ ከቡታት ዝኣመሰሉት ናይ ፖሊሲ ወይ ከዓ እቲ ናይ ዋሽንግተን ሰርክል ዝጥቀምሉ ሚድያታት ማለት እዩ እዚ ከዓ ኩናት ይመፅእ ኣሎ ሓውሲ ምልክት ምውፃእ ማለት እዩ ነቲ ኩናት ድማ መጀመርያ ኩናት ኣብ ኢትዮጵያ ጠጠው ኣይበለን መጀመርያን ማለት እዩ እቲ ኩናት ይቕፅል እዩ ዘሎ ጠጠው ዝበለ ኩናት የለን ግና
ኣብዚ ዋን እዚ ናብ ኤርትራ ገዝካ ኣልጊብካ ናብ ኩናት ገዝካ ክትወስዶ ዝድለ ዘሎ ወይ እውን ዘሎ ባህጊ ጥር ዝደይብ ስለ ዘሎ ንሪዮ ዘለና ኩነታት ካብኡ ዝብገስ እዩ ስለዚ ኩሉ እቲ ዝወፅእ ዘሎ ሓበሬታ መብዛሕትኡ ግዜ ንኤርትራ ሓዊስካ ምጥቃዕ ልሙድ ተርእዮ ስለ ዝኾነ እዩ እቲ ንሪኦ ዘለና ደ ኢኮኖሚስት ካብ ዝብል ሓያሎ መዓልትታት ሓሊፉሎ ናይ ኢትዮጵያ ሚኒስትሪ ጉዳያት ወፃኢ ዝበሎ ድማ ኩልና ርኢና ኣለና ምክንያቱ እስከ ገለ ካብቲ ዝብልዎ ዘለው ብሓፈሻ ሓንቲ ካብዚ ናይ ደ ኢኮኖሚስት ዝበሃል ዘሎ ኣገዳሲት ኮይና ትረአ ዝብልዋ ምስ ኤርትራ ብዙሕ ኣላያንስስ ከም ዘሎ እዮም ዝነግሩ ንሳቶም ሕጂ ኢትዮጵያ ትፈርሳላ ርትኡ ንክብሉ ስለ ዝደለዩ እዮም ኤርትራ ምስ ኦሮሞ ምስ ሸነ ከም ዝተራኸበ ዝገልጽ ዝኾነ ዝረኣናዮ የብልናን ምስ ህወሓት ፅምዶ ናይ ህዝቢ ከም ተገበረ እምበር ወታደራዊ ስልቲ ወይ ወታደራዊ ስራሕ ዝረኣናዮ ነገር የለን ፋኖን ኤርትራን ብሓደ ከም ዝሰርሑ ዘለዉ ዝገልጽ ሓበሬታ ኣብዚ ሚድያ 24 ሰዓት ክንዘውሮ ንውዕል ኣለና ክንበታትኖ ንውዕል ኣለና there is no single shred of evidence nothing ስለዚ ወላ ሓደ ዝረኣናዮ ጭብጢ የለን ከመይ ጌርካ ቦጋ ኣቢልካ ናብ ኤርትራ ተፀጋግዕ ነገራት ግን I don't know man እዚ ሓደ ንቡር ነገር ኮይኑ ዘሎ እዩ እወ ኩሉ ሰብ ዝረዳዳሉ ነገር ኩናት ይመጽእ ከም ዘሎ ርዱእ ኮይኑሎ ኩናት ይመጽእ ስለ ዘሎ ድማ መን እዩ ዘምጽኦ ዘሎ ኩናት because ኣብ ኢትዮጵያ ዘሎ መንግስቲ በዓሉ ኩናት ኣውጅሎ ኣብዚ ቀረባ ዝሰማዕናዮ ዘረባ ድማ ነዚ ይመስል Tuman dabame jarachuuf jecha finkaan duguun fermaata yeroo difaayina kisaatii filatoo mudel. Finkaan kisaatii bishaan beeyin waan jiruuf doolii namaa laabiyyuu ayizayitiin tarsiisuu danda'a. Kunis yeruuf bogaatii بتخكل كم زاز بلات هذا ربا سمعكم معي من تايلو nothing انتاين مالت يوم إيرتراين نزي إيرتراين يوم سريع مثلني إذا يوم سبات ولا حنت كسمع زي كل زرعنا جر زي اللي كتزاربلون كتماغوتلون تخلط بزي اللي كاب جزيه ناب جزيه ناب هو تتاك خدون ريما لنا كويناز دليل زلون ساتم يوم مخنياتو this is what they're saying قالن بلو በየንግግሩ ማይክ ባገኙ ቁጥር እየተናገሩ ነው እናውቃችኋለን ውሸታችሁን ነው ዓለም ይስማ እናውቃችኋለን አብረን ያደግነው እንተዋወቃለን እኛ ልታታሉልን አትችሉም ዛሬ 83 አይደለም ዛሬ ሌላ ነው እንድታውቁ እንፈልጋለን እናንተ ስትዘጋጁ እናንተ አኩረባሰሩ ዝም ብለን አናይም በተለይ የመከላከያ ሰራዊት የነበራችሁ ኢትዮጵያ ጥሮታ አውጥታ አክብራ ያስቀመጣቻችሁ ዛሬ በየቦታው ማይክ ይዛችሁ የምትፈክሩ ሰዎች ዛሬ ፈከር አይደለም በፈከር አይደለም ውጊያ በሳይንስ ነው ፈከር አይተው ዳግመኛ ትግዱን እኛ ለትልቅ ጉዳይ I mean these people are crazy كده زي خنبلو ميناتا ጽላለን ዕብዳን ናይ ዞም ህዝቢ ደረት የብሉ ንብሎ ዘረባ ካብ ዜሮ ተበጊስና ወይ ከነ ቆናጽብ ወይ ውን ተሕዲድ ደስ ስለ ዝብል ኣይኮነን መጀመርያ ትግራይ ኩናት ይመጽኦም ኣለክ በሃል ከሎ ምግናን ኣይኮነ ወላ ወሰቕ ዘረባ ኣይኮነን ናብ ትግራይ ኩናት ይመጽእ ኣሎ ናብ ኤርትራ ዝግበር ሓንቲ ዘረባ ኣላ ኣብቲ ሰርክለስ ናይ ተጋሩ ዘግሟ ንኤርትራ ንምድምሳስ ንትግራይ ንምህሳስ ዝብል ዘረባ ብዙሕ ኢና ንሰምዕ ንኤርትራ ንምድምሳስ ንትግራይ ድማ ንምህሳስ ስለዚ ትግራይ ዝበሃል ክሃሰሎም ማለት ኣካል ናቶም ስለ ዝኾነ ክሃስስ ጥራይ ሓይሊ ከም ዘይህልዎ ክገብሩ ንኤርትራ ግን ንምድምሳስ እቲ ኣጀንዳ 83 ዝብልዎ ዘለዉ እንታይ እዩ ሎሚ ከም 83 ኣይኮነን ይብሎ ወሪ ሚን 83 በኣታቶም ባና 91 ማለት እዩ what do you even mean 91 ኣይኮነን ሎሚ ክትብለኒ ንዓይ ኣነ ኤርትራዊ እንታይ ዘተሓዘሎም 91 ኣይኮነን ሎሚ ክትብለኒ ከለኻ ንሓደ ኤርትራዊ ከምኡ ክትብለ ከለኻ ጽቡቅ ጌር ዝርዳእና 91 ኣይኮነን 91 ማለት እኮ ህዝባዊ ግንባር ካብ ሳሕል ካብ ነቕፋ ዝኣተወሉ ዝነበረ ግዜ የስ ባንኪ ነበሮ ታንኪ ነበሮ መንግስቲ ነበሮ ባሕሪ ነበሮ ገለ ነበሮ ሎሚ 83 ኣይኮን 91 እንድሕሪልካ የስ ኦፍ ኮርስ ሎሚ 91 ኣይኮነን ሎሚ ኤርትራ ዝበሃል ሃገር እዩ 34 ዓመት ሕሊፍ ኣሎ ሃገር እዩ ነይቭ ኣለዎ ሓይሊ ባሕሪ ኣለዎ ሓይሊ ምድሪ ኣለዎ ሓይሊ ሰማይ ኣለዎ ኤቭሪቲንግ ኣለዎ አላያንስ አለው መሻርክት አለው ምስ ሰርሑ ምስ ክሰርሑ ዘልዩ ንዑ ዝሕግዙ ዘልዩ ምስ ክተሓጋገዙ ዘልዩ ብዙሓት ኣለዎ እታ ዘረባና ዓኸያ ትስማዓካ ንዓኸያ ትርዳእካ ተኮይኑ
83 ወይ ገለካ ኣይኮነ ክትብል ከለኻ ንነፍስኻ ኢኻ ክትሓስበሉ ዘለካ ካልኣይ 83 ኣይኮነ ዝብል ማለት እንታይ ማለት 91 ክመፅእ ከሎ ህወሓትን ህዝባዊ ግንባርን ብሓደ ነይሮም ንምባል ኢኻ ዝጥቀመላ ዘሎ guess what this is actually good for us ድሕሪ ብኸምኡ ዓይኒ ሪኢኻዮ ክልቲኦም ብሓደ ይመፁ ስለ ዘለዉ ንዓኻ ንነፍስኻ ዳ መዋፅኦ ድለየላ ንነፍስኻ ዳ መዋፅኦ ይፍጠረልካ እምበር 91 ዘይምዃኑ ንዓኻ ይከፍርሃካ ከሰንብለካ ዝግብኦ ምክንያቱ the same story ንትግራይ በይኑ ኣብ ኣፍሪቃ ዘሎ ኣብ ከባቢ ቀርኒ ኣፍሪቃ ዘሎን ዓለም ሙሉእ እናሓገዘካ ከሎ ንኣዲስ ኣበባ ክመፀካ ቀሪቡ ዝነበረ ዘድሓነካ ሰብ ሓደ እዩ እቲ ዝገርመና ኣነሲ ነዚኣቶም ሓደ ሰብ ክምልሰሎም ከሎ ሰሚዐ ደስ ዝብለኒ ሰረባ ስለዚ ኣይኮነን የግዳስ ነዚኣቶም ዋላቲ ውፁእ ፀላኢ ናይ ኤርትራ እዩ ነቲ ናቶም ድኽመትን ውድቀትን ዝፈልጦ look at this ዝገርም ማለት እዩ የኤርትራን ውለታ ከፍለን አንጨርሰውም ብሏል እኮ የፋኑን ውለታ ከፍለን እኛ ኦሮሞች እኛ ብልጽግናዎች በተለይ አንድ ከፍል አንጨርሰውም ብሎናል በዚያ ባለበት አፉ ነው ሻዕቢያ ዘላለማዊ ጠላት ነው አለ የኢሳያስን የኤርትራን ውለታ ከፍለን አንጨርሰውም ባለበት ተመልሶ ደግሞ አሁን የኤርትራ ህዝብና ኤርትራ ሻዕቢያ ራሱ ማን ነው መሪው የኢትዮጵያ ዘላለማዊ ጠላት ነው እዚ ሓደ ካብቶም ንኤርትራ ካብ ዘናሹ ቀዳሞት አክቲቪስት ናይ ኢትዮጵያ እዩ አብይ አሕመድ ብፍጹም ዝእመን ፍጥረት ከም ዘይኮነ ነቶም ህዝቢ ንከምን ኢሉ እዩ ትማሊ ንሻዕቢያ ንምምዝጋን ቃላት ዝሓፅረካ ዝነበረ ህዝቢ ኤርትራ ዝገበረልናን ሰራዊት ኤርትራ ዝገበረልናን ኢሱ ዝገበረልናን ኢሉ ዝፍክር ዝነበረት መልሓስ ኣብ ውሽጢ ሓፂር ግዜ መንግስቲ ኤርትራ ታሪኻዊ ፀላኢ ናይ ኢትዮጵያ እዩ ኢሉ ክዛረብ ግዜ ዘይወሰደሉ እቲ ዘገርም ኩሉ እቲ ዝበሎ ብቪድዮ ዝተሰነደ ስለ ዝኾነ ክንደይ ግዜ ኢና ከም ጭብጢ ከነምፃልኩም ስለዚ ኣቶም ሰባት ትርድዮም ኣለዉ ኣሚን ኣብዚ ዘራ ካልእ ቪድዮ ኣለዎ ሻዕቢያ ከም ህዝቢ ኣምሓራ ትደፍሮ ዘለኻ ከምኡ ከይመስለካ ሻዕቢያ እንተመፅኡ እንታይ ከም ዝገብረካ ኢሉ ሕማቅ ቃላት እዩ ዝጥቀም ግን ሳምታይምስ ንሕና ክንብሎ ስለ ዘይንደሊ ንሳቶም ክብልዎ ከለዉ ናብ ኣቢ ክበፅሓልና ስለ እንደሊ እቲ ፀርፊ እቲ ሕማቅ ዘረባ ንዓና ደስ ዝብለና ኣይኮነን ግን I'm going to give you أبي لحنت فيديو ني أبي زيوم دحر هزوم كا انتاي كجبرو خيام يلوم نير مسلكم عبد السمعوا وحما غزر أربعة يقول دحان يقبوي خا تيجي باند تيجي تقري ميمتون نبس عندما را بتشكاني عندي متوتي نو أبي تفروي نكالان كزيا جمرو سأقولوا بدركوا اللاتشان ويانا كيتو يقرطان بكيتو ميتا كيتو لا يتقرطا ميتا درجو ياسبلو تاني يا راسو كيت بس عندي ملحسناتو إيرتراويان كمو خمزي قبرون فلتينا بحفشاقن you are messing with a very dangerous enemy زبلو زلو زي واتساكا سبيخا تقدم زلخا watch out تتنكاق يبلو اللو هجي اتن ريو زلنا بتدقاقامي زقبر زلو حدا جنرال حدا كونريل حدا مرح السلطان حدا حلافي ايكونن عنا زفكر لنا زلو موداتا يبلو من جنرال زبهالا بيتوبيا زبالي زفكر شي نقر ليلو يشلن ብዙዎች ሺ ነገር ሊሉ ይችላሉ ስለተባለ አይደለም በየትኛውም ህግ አግባብ ዓለም በሚያብቀውም ከተመጣ ቀይ ባህርም የኢትዮጵያ ነች አይደለም አሰብ አይደለም ምጽዋም ቀይ ባህርም ኤርትራም ጭምር የኢትዮጵያ እንደሆነች ነው ዓለም የሚያውቀው አሁን ግራ ቀኝ የሚረግጡ ሊረግጡ ይችላሉ ሰው በመሰለው ነው ለዚህ እኔ ሊከፈል የሚችለው መስዋዕትም ካለ ለመክፈል ዝግጁ ሆነን ያለ ነው በዚህ ጉዳይ ላይ ማንም አይደራደርም አይደለም እኛ የማያውቁት ትላንት የተወለዱ ልጆች ራሱ አፍ ከፈቱ በኋላ በሚነገሩ ባንዳንድ ነገሮች እዛ ኢንቴንሽን ውስጥ ነው ወደብ እንዴት ነው ያለለን ነበረን ድሮ እንዲሆኑ ነው ተብሎ እየተነገራቸው በዛ እየመጡ ነው ብዙዎች ሺ ነገር ሊሉ ይችላሉ استري وزلهم كال لكنه بزعبا زعفت بحري زي تزاربه كاب سرح كسغوغ يستبحليهم دمسلو بدحر مغارجا كم زبل تزاز حليف كل خمس خليه زطرطرا نمبر كل شبدو مالسي ابوليتيكا دزارب اكالالو نامن منكسير تراري وتسرارهاناتو فوري مينستر ديو مينستر بجاتو صاينا ايرترا دي ويون مينستر حبريتانا ايرترا ويون ገለገለ አምባሳደራት ማለት ወከልት መንግስት ስለዝኾኑ ዝዛረቡ ውሱናትዮም ወላ ብካል ዓለም ውን ተሪኻ not everybody is talking ብዛዕባ sensitive ፖለቲካዊ ኩነታት ነፍሱ ከሰባ ይዛረብኒ እንታይ ዳ ሓላፍነት ዘለዎ ሰብ ይዛረብ
ኣብዚ ሕጂ ንሪኦ ዘለና ኢትዮጵያ ግን መጀመርያ ፖለቲከኛን ወታደራዊ ኣዛዝን እንታይ ትፍልልዩ ክርዳኣና ይክእልን እዩ ወታደራዊ ኣዛዚ ነቲ ፖለቲከኛ ዝሃቦ ሓላፍነት ዝፍፅም እዩ እምበር ፖለቲካ ዝምድር ኣይኮነን ንሰራዊት ናቱ ኣብ ድሕሪ መጋረጃ ዝተፈላለየ ዓይነት መተባብዒ ቃላት ክነግሮም ይኽእል እዩ እዚኦም ሰባት እዚኣቶም ግን ንህዝቢ እዮም ዛረቡ ዘለዉ ስለዚ ነፍሲ ወከፍ ኣብቲ ኢትዮጵያ ካብቲ መንግስቲ ዝኽፈል ዘበለ ወላ ናይ ሚኒስትር ሕርሻ ይኹን ወላ ናይ ሚኒስትር ኮሚኒኬሽን ይኹን ወላ ናይ ሚኒስትር ናይ ፅርግያ ምስራሕ ይኹን ኤኒባዲ ዕድል መምስረኸበ ብዛዕባ ጉዳይ ናይ ባሕሪ እዩ ዝዛረብ እቲ ዝዛረቦ ዘሎ ድማ ልኡላውነት ናይ ሓንቲ ሃገር ዝደፍር እዩ እቲ ዝዛረቦ ዘሎ ዓለም ለኻዊ ሕጊ ዝደፍር እዩ ስለዚ እዚኦም ሰባት እዚኣቶም ዝኸድዎ ዘለዉ ርሕቀት ኤርትራ ብኸመይ መንገዲ ክትምልሰሎም ትኽእል እንታይ ክትገብር ትኽእል ኣብዚኣ ክልተ ነገራት ክረዳእኩም እየ ሓደ ኢትዮጵያዊ እንታይ ኢሉ ፅሒፍ መስለኩም ትግራዋይ እዩ ፈታዊ ኤርትራ ኣይኮነን ግን ኣዝያ ኣገዳሲ ፅሕፍቲ እዚኣ ኣብይ ኣሕመድን እዚ ናይ ሚኒስትር ጉዳያት ወፃኢ ናቱ ዝገበሮ ዘረባ ምናልባት ኣብ ገለገለ ደይሰማዕኩሞ ቪድዮ ክትህልው ስለ ትኽእሉ ኣልርብረፍ ካብቲ ዝበሎ ከስማዓኩም ኣብዚ ነይራትኒ if I can find it here ገለ ካብቲ ዝተዛረቦ ክነስማዓኩም After contributing to the chronic tensions between Eritrea and Ethiopia. This is the belief prevalent among a considerable portion of politically conscious Ethiopians that Eritrean independence was something that the Ethiopian state consented to in a manner that fundamentally compromised Ethiopia's national interest. ስለዚ ንኤርትራ ናፅነታ ረኺባ ክትከይድ ከላ ኢትዮጵያ ዝሃበቶ ኣፍልጦ ንረብሓን መንግስትን ሃገራዊ ስምዒት ዘይብሉ ፖለቲካዊ ስርዓት ናይ ኢትዮጵያ እዩ ከፍቅድ ክኢሉ እምበር ተራ ኢትዮጵያዊ ኤርትራ ናፅነታ ክትረክብ ከፍቅድ ኣይምኽኣለን ወይ እውን እንተኾነ ሕቶ ናይ ኣፍደገ ባሕሪ ብዙሕ ክዛረብ ምኽኣለ ዝብል ካብቶም ቅድሚኦም ዝነበሩ መራሕቲ ዝያዳ ሃገራውነትን ንቕሓትን ፍልጠትን ከም ዘለዎ ጠበቓይ ዝበሃል እዚ እንድሕር ኮይኑ ጠበቓ ናትካ ጠፊእካ ማለት እዩ ብፍላይ ድማ ኣብ ዓዲ ሕጊ ትነብር እንተለኻ ሕጂ እዚ ንሪኦ ዘለና ዘረባ እዚ ዝተዛረቦ ንልኡላውነት ናይ ኤርትራ ዝደፍር ከምኡ ድማ ንኤርትራ ብዝተፈላለዩ ወላ ሓንቲ ጭብጡ ዘይብሎም ነጥብታት ከክ እንድገለ ዝኾኑ ዲቕ ዝበለ ክሲ እዩ ኣብ ልዕሊ ኤርትራ ኣቢሩ ዘሎ እዚ ክሲ እዚ ድማ ንኤርትራ ዳርጋ ውፁእ ዝኾነ ኣዋጅ ናይ ኩናት እዩ መንግስቲ ኤርትራ እንታይ ኢሉ መሊሱሉ ኣሎ ካልኦት ከ እንታይ ኢሎም መደረ ሂቦምሉ ክንሰመ ኢና ምናልባት እታ ናይ መወዳእታ ብዛዕባ ኤርትራ ዝበላ እሞ ከስማዓኩም ቦ ጌርና progress. Ethiopia must not be locked in poverty. In the long run, a poverty-stricken Ethiopia will be an Ethiopia that will collapse under the weight of its demographic boom and economic bust. Only by creating new and equitable opportunities through sustained growth and economic dynamism could Ethiopia transcend the fault lines of poverty and conflict. Therefore, the quest for a durable and secure access to the sea is an existential matter for Ethiopia. ስለዚ በቲ ኮይኑ ኢትዮጵያ ብካልእ ዕግርግራ ትመውት ዘላ ሃገር እንድሕር ኣብ ደገ ባሕሪ ዘይረኺብና ክንሕነቕ ኢና እዩ ዝብል ዘሎ ብዚ ህዝብና ቁጠባዊ ሽግራትና ኩሉ ተፈንጂሩ ክቐትለና እዩ ስለዚ ንኢትዮጵያ ኣብ ደገ ባሕሪ ግድን ክወሃበና ኣለዎ ኣብ ደገ ባሕሪ ማለት ድማ ልኡላዊ ኣብ ደገ ባሕሪ ናይ ሃገር ጎቢጥና ክንሕዝ ኣለና ተዘየለ ክንፍንጀር ኢና ዝብል ዘሎ እዩ ገመድ ሒዙ ድሌታተይ ሃበኒ እንተዘይብካ ንክሕነቕ እየ ዝብል ዓይነት ትረት ኢና ንርኢ ዘለና እዚ ሕጂ ዝገብሮ ዘሎ ብክልተ መንገዲ መጀመርያ ቅድሚ እቲ ናይ ኤርትራ መልሲ ሓደ ትግራዋይ እንታይ ኢሉ ፅሒፉ መስለኩም ፅቡቕቲ ፅሕፍቲ ኮይና ስለ ዝረኸብኳ ጌታቸው ተማረ እዩ ዝበሃል ኣደነ ትግራዋይ ዲ ዋላ ኢትዮጵያዊ ኣምናሹ ትፈልጥዎ ኢኹም እዚ ናይ ጊደዎን ዘረባ ዝተገበረ ኣብ ኣዲስ ኣበባ ዝተገበረ ንመጀመርያ ናይ ፎሬን ፖሊሲ ዶክትሪን ዝተረድኦም ወይ እውን ኩነታት ናቶም ተረድኦም ትግራዋይ ምዃኑ በዚ ዝፈልጥ መጀመርያ ሰራዊት ናይ ኤርትራ ወይ እውን ኤርትራ ኣብ ውሽጢ ኢትዮጵያ ወይ እውን ኣብ ትግራይ ኣላ ነዚ ዘረባ እዝን ክዛረበ ይደልን እዩ ምክንያቱ ትግራይ ክትጠፍእ ክሳብ ሕጂ ዝደሊ መንግስቲ ምዃኑ ናይ ብልፅግና መንግስቲ እናበለ ይዛረብ in his 5-part framing of the crisis ነቲ ብሓሙሽተ ገጻት ዝገለጾ covering asymmetry, external alignment, Eritrea security doctrine, it is militarized state structure and unresolved national
questions ገለ ካብቶም ዝበሎም ኤርትራ ኣብ ጉዳይናትና ኢዳት እትያ ኣብ ብዙሕ ጉዳይ ፖለቲካና ኢትዮጵያን ቁጠባና ኢትዮጵያን ይዘራረብ እዮም ከምኡ ድማ ናይ ኤርትራ ሴኩሪቲ ዶክትሪን ወይ እውን ናይ ፕሬዚደንት ኢሳያስ ዶክትሪን ኣብ ውድቀትን ድኽመትን ናይ ኢትዮጵያ ዝተመርኮሰ ሃገራዊ ሴኩሪቲ ወይ ድሕነት እዩ ዘለዎም ስለዚ ኤርትራ ከም ሃገር ክትህሉ ተኮይና ኢትዮጵያ ዝተዳኸመትን ትበዓልዓን ሃገር ክትከውን ኣለዋ ዝብል እዩ ሳልሳይ ኤርትራ ሙሉ ብሙሉ ወታደራዊ ኣቃውማ ዘለዋ ሃገር እያ ንህዝቢ ዘይግደስ መንግስቲ ኣብ ኤርትራ ዘሎ ንህዝቢ ዝኾነ ይኹን ቁጠባውን ኣብ ድሕነት ናይቲ ህዝብን ዘገድሶ ኣይኮነን ዝብል ክስዩ ብኡ ኣተሓሒዙ ነዊሕ ግፍዒ ኣብ ልዕሊ ህዝቢ ዶ ገለ ዝብል ከምኡ ድማ ህዝቢ ኤርትራ ዕድላት ናይ ስራሕን ናይ ቢዝነስን ክፍቀደሉ ኣሎ ገለ እዩ ዝብል ትዛረባ ኣብ ካልእ ቪድዮ እናተኬትኩም ስምዕዎ ቀፂሉ ድማ እቲ ሕጂ ንሰምዖ ፀናና ጉዳይ ናፅነት ናይ ኤርትራ ናፅነት ኤርትራ ኣፍልጦ ክንህብ ከለና ሲ ኣይለበምና ነርና ከምቲ ፊልድ ማርሻሉ ዝበሎ ደቂስና ነርና ገለ ዝበሎ መልእክታት ማለት እዩ ስለዚ it is a less testament to the regime's strategic depths and more an indication of an individual official attempting to impose coherence on CAT ስለዚ እዚ ንሪኦ ዘለና ሓደ እቱብ ዝኾነ መንግስቲ መፅናዕታ ካይዱ ደዋፅኦ መንገዲ ዝመርፅ ዘሎ መንግስቲ ኮና ንርኢ ዘለና እዩ ዝብሎም ዘሎ እቲ ናቱ the core contradictions ገለ ካብቲ ኣብ ጌጋታት ናቱ ዝብሎ ሓንቲ እንታይ ይብላሎ just where is it ቁርብትለይ ካብካ ንኣብነት two narratives two audiences ክልተ ዓይነት ቋንቋ ንክልተ ዓይነት ህዝቢ what makes the moment striking is not the content alone but the split screen strategy and regime now pursuing ነቶም ውሽጢ ዓዲ ዘሎ ህዝቢ ዝዛረቦ ዘሎን ኢንተርናሽናል ኮሚኒቲ ዝብሎ ዘሎን ወይ እውን እቲ ኩንነት ንዓለም ኣፍሊጥዎ ዘሎን ንውሽጢ ህዝቢ ዝነግሮ ዘሎን ንዓለም ክነግር ከሎ እንታይ ዝብል ዘሎ domestically the government continues to project an image of calm control portraying Eritrea as a manageable irritant while diverting attention to internal politics ኣብ ውሽጢ ዓዲ ኤርትራ ንእሽተይ ሃገር ብንእሽተይ ፅፍዒት ክትእለ ትኽእል ወላ ሓንቲ ፀገም ክትፈጥረሎም ዘይትኽእል ሓይሊ ዘለዎም ንሳቶም ሃገራዊ ምዕባለን ግስጋሰን ትኸይ ዘላ ውሽጣዊ ፀገማት ድማ ብቐሊሉ ክፍታሕ ዝኽእል ዓይነት ስእሊ እዮም ክህቡ ዝፍትኑ ዘሎ ኣብቲ ውሽጢ ዓዲ ክኾን ከሎ internationally as Gideon address shows the government is now presenting Eritrea as a structural threat emphasizing territorial occupation proxy behavior and a doctrine built on Ethiopia's weakness ንዓለም ለኸ ግን ኤርትራ ነታ ኢትዮጵያ ትበሃል ሃገር ከተፍርሳ ትኽእል ሃገር ምዃና ክገልጽ ይዝፍትን ስለዚ ዓቢ 130 ሚልዮን ኣለና ኣፅዋር ሃኒፅና ኢና ክንዲዛ ዓመት ክንዋጋ ንኽእል ኢና ወታደራዊ ዓቕምና ዓብይ ገለ ክብል ከሎ እንታይ ዝብል ኩሉ ግዜ ዓቕሚ ከም ዘለዎ ንኤርትራ ድማ ብቐሊሉ ኣብ ቀርኒ ኣፍሪቃ ድሌቱ ክገብር ዝኽእል ገይሩ እዩ ነፍሱ ክገልፃ ዝፍትን ሓንሳብ ንሕና ዓብ ቐላይና እምኒ ደርቢኻልና ከነብላ ይንኽነብላብላ እናበለ ዝዛረቦ ንማሕበረሰብ ዓለም ግን እዛ ሃገር ክትፈርስ ቀሪባ ኣላ ተፍርሳ ዝኽእል ድማ ኤርትራ እዩ ስለዚ ንኤርትራ ገለ ግበሩልና ዝብል ከዓ ንርኢ ኣለና ስለዚ ኣበይ ከም ዘሎ ተዓቕሙን ዓለም ፅቡቅ ገይሩ ዝነግር ዘሎ the dual narrative is not accidental it is a survival strategy instead the country acknowledging vulnerability is politically costly outside the country minimizing inside the country ነቲ ዘሎ ፀገማት ፖለቲካዊ ውድቀት ከም ዘለዎ ንኸይእመን ኣብ ደገ ዘሎ ግን minimizing the severity of the Eritrean issue undermines efforts to rally diplomatic understanding ስለዚ ኣብቲ ውሽጢ ዓዲ ዝገብርዎ ዘለዎ ኣካይዳ ብዙሕ ፀገማት ስለ ዘለዎ መሸፈን ናይ ፀገም ክገብርዎ ከሎ ብዓለም ደረጃ ግን ድጋፍ ክወሃቦም ናብ ኤርትራ ዝገብርዎ ዘለዎ ዕንደራ ድጋፍ ክረክብ ወይ እውን ንክገብሩ ዝኾነ ይኹን ዝሕግዞም ኣካል ንክረኽቡ ናይ ድንጋፂ ሕቶ ኢና ንርኢ ዘለና ከምኡ ድማ the uncomfortable truth behind the diplomatic language one Gideon's most consequential acknowledgement delivered without theatrics was that the Eritrean force still occupy parts of northern Ethiopia. Senior regime officials hate to say Tigray. This is a reality. Had a captive of Lozi, Ertra, Abush Ethiopia, Sarawit Ertra, we won Agman Ertrasi, Abush Ethiopia, Lozville, Tigray, Kate, Osus, Osway, Magneatu, Tagudaiti, Idaliwanium is Tinatum, Magnet, Buzuhai, Irdananiane, Salamtai, Komolimel, Kale, Amoda Tazivlatra, Decivalet, and I, as a Saratazi. ዝገብሮ ዘሎ መይትኾም ዘሎ regime running out of narrative space ሓደ ምኽንያት ዝውዱ ዘሎ መንግስቲ ንርኢ ኣለና እዩ ዝብል ከመኽኒ ዘይክል ናብ ምኽንያት ገፁ ከይዱ ከዋፅኦ ዘይክል a moment that signals more than it says the strengths of the diagnosis should not be mistaken for the strengths of the regime but the speech does reveal this Ethiopia is communicating to the international community that the crisis with Eritrea is entering a decisive phase while telling the domestic audience almost none of it. ስለዚህ
ነቲ ማሕበረሰብ ዓለም ጉዳይ ምስ ኤርትራ ዘሎ ኣብ ከቢድ ደረጃ ኣትዩ ከም ዘሎን ዳርጋ ናብ ኩናት ከይድ ናብ ካልእ ብዘይገድስ ኣብ ከቢድ ደረጃ ወዲቑ ከም ዘሎን ነቲ ውሽጢ ዓዲ ዘሎ ህዝቢ ግን ከምኡ ዓይነት መልእኽቲ ከም መሓላልፍ ይደሊ የለን ስለዚ እና ኮንፊዝ እናገበረ ክኸይድ ዘሊ እናደናገረ ክኸይድ ዘሊ ኣካይዳ ኢና ንርኢ ዘለና ምዚ ሕጂ ኣተሓሒዝና ክንሪኦ ከለና መጀመርያ እንታይ ክጥቀሙ ይፍትኑ ኣለው እዚ ንርአ Up to reports that an Iranian cargo jet has crashed in Eritrea, carrying not aid, not goods, but weapons that could rewrite the balance of power in the Horn. Ethiopia's radar ሓንቲ ካብዚ ብብዝሒ ዝጥቀሙላ ዘለው እዛ ናይ መኒኻ ትብላ ናይ ኢራን ድሮናት ናብ ኤርትራ ዝመፅእ ዘሎ ከም ሓደ ዓብይ ኣጀንዳ ኣካል ናይቲ ዝደልይዎ ዘለው ፃዕሪ እዩ ስኻ እንታይ እዩ ኤርትራ ክትእገዝ ስለ ዝደልዩ ዘለው ናብ ኤርትራ ገጅፍ ኣፅዋራት ይኣትሎ ዝብል እዩ እዚኣ ሕጂ በየናይ ክጥቀሙላ እዮም ዝፍትኑ ዘለው ኮን ደኾን ኣሜሪካ ንኢራን ኣጊዳታ ስለ ዘላ እገዳ ናይ ኢራን ተኣጊዱ ዘሎ ሃገር ድማ ናብ ኤርትራ ኣትዩ ኣፅዋር ይሸይጥ ኣሎ ንዝብል ስነ መጎት ክሸጡ ይፍትኑ ኣለው እዚ ድማ ምናልባት ናይ ኣሜሪካ ኣቓልቦ ረኺቦም ንኤርትራ ኮንቴይነር ምግባር ክሕግዞም ዝኽእል እዚ ከዓ ብናይ ኣብርሃ መምህር ኣብርሃ ናይ ትግራዋይ ኣናሊስት እንታይ ማለት እዩ ንትግራይ ክሃርሙ እንድሕሪ ኮይኖም ንኤርትራ ኮንቴይን ክገብሩሎም ኤርትራ ጠጠው ክትብለሉ ትኽእል መንገዲ ክንፈጥር ኣለና ዝብል ኣገባብ እዩ ኣብዚ ቀረባ ጌታቸው ረዳ ኣብ ሓደ ቦታ ከይዱ ኢንተርቪው ኣካይዱ ነይሩ ናይ ኤርትራ መልሲ ቅድሚ ምርኣይና እዚ ኩናት እዚ ከጋጥም ድያ የጋጥምን ተባሂሉ ኣብ ተሓተተሉ ንስማዕ ተንኮል ብዙሕ ኩናት ክፈጥሩ ከም ዝኽእሉ ዓብይ ብዙሕ ሬቶሪክ የምፅእ ከም ዘሎ ብዛዕባ ዓሰብ ብዙሕ ነገር ይዛረብ ከም ዘሎ ሰፊሕ ዛዕባ ልዕሉ ተዛሪቡ ማለት እዩ ብድሕሪኡ ካብቶም ማለት ካብቶም ዕዱማት ዕድል ተዋሂብዎም ሕቶ ክሓቱ ማለት እዩ ካብ ሓንቲ ጓል ኣንስተይቲ ዕድል ረኺባ ንጌታቸው ክትሓቶ ከላ ሳታይ ትብል ንስራ ህዝቢ ትግራይ ዝሰርሕ ዘለኹ ኢኻ ትብል ክሳብ ሕጂ ግን ምስ ፌደራል ኢኻ ትሰርሕ ዘለካ ምክንያቱ ድሕሪ ህዝቢ ትግራይ ይጠቀም ኮይንካ ኣብ ዓፋር ዘለዉ ሓራ መሬት ዝበሃሉ ብፌደራል እዮም ዝድገፉ ንስኻ ኢኻ እውን ትድግፎም ዘለካ ስለዚ ከመይ ጌርካ ኢኻ ደኣ ንህዝቢ ትግራይ ክጠቅም ኣብ ፌደራል ዘሎ ክትብለና ዘለካ ዝብል ሕቶ እያ ሓይካቶ ጌታቸው ክልልስ ከሎ ኣነ ኣብ ዓፋር ምስ ዘለዉ ምንም ዓይነት ሓገዝ የብለይን ኢሉ ምስ ጀመረ ጋዜጠኛ ማህዲ ሓሰን ኣብ ማእኸል ጣልቃ ብምእታው ንስኻ ናይ ፌደራል በዓል ስልጣን እንዲኻ ኣመኻሪ እንዲኻ ከመይ ኢልካ ከምኡ ትብል እንድሕር ንህዝቢ ትግራይ ከይጉዳእ ትሰርሕ ኣለካ እኮ ከመይ ጌርካ ደኣ ምስ ፌደራል ኮይንካ ክትሕግዞ ትኽእል ዝብል ሕቶ ይሓትዎ ብድሕሪኡ ጌታቸው ክልልስ ከሎ ኣነ ብሰላማዊ መንገዲ ክፍታሕ እየ ዝደሊ ምስ በለ ጋዜጠኛ ዝነበረ ቃለ መጠይቅ እውን ኣብ ጥቕሚ ሕጂ ትብሎ ዝነበርካ የድብለካ ዘለኹ ምስ በሎ ጌታቸው እንታይ ዝብል ኣነ ጠበቃ ጠበቃ ከዓ ኣብ መርትዖ ኣብ ድጋፍ ዝተመርኮሰ ውሳነ ወይ ሓሳብ ክህብ ዘለዎ ይብል እሞ ድሓር ሓታቲ ኣቋርፅ ኣቢሉ ኣብ በረኻ ከለኻስ ጠበቃ ይነበርካ እንዲኻ ሕጂ ጥራሕ ኢኻ ጠበቃ ኮይንካ ኢሉ ሰፋጠጦ ጌታቸው እሞ ጀኖሳይድ ኣብ ልዕሊ ትግራይ ተኻይዱ እዩ ኣብይ እውን ጀኖሳይድ ፈፂሙ እዩ ክብል ተዛሪቦ ድሓር ተሓታታይ በቃ ያኽለካ ሕጂ ኢትዮጵያ ኺልካ ስራሕ ትረክብ ኣይመስልን ዝብል ዝራብካ ብምባል እዩ ዓፂሙ ናይ ቀዳማይ ራውንድ ሕቶ ማለት እዩ ብድሕሪኡ ሓታታይ ካብቶም ፓናሊስት ፕሮፌሰር ቶንቮል እዩ ሓቲቱ ኣብይ ጀኖሳይድ ኢልካ ኣብዚ ነገርካና ኣለካ እንታይ ይስማዓካ ሕጂ ምስኡ ክሰርሕ ከለካ ኢልዎ ብዛዕባ ኣብይ ብዙሕ ተዛሪብካ ኢኻ ኣብ መደመር ዝብል መፅሓፍ እውን ቅድሚ ሕጂ ንዕኡ ኣንቢበ ኢልካ ኣብ ዝሃብካዮ ኣብይ ናይ መደመር ፅንሰ ሓሳብ እኳ ብኣግባቡ ዝፈልጥ ኣይኮነን ኢልካ ጌርካ ድሓር ግን መፅሓፍ ክምርቕ መፅሓፉ ክምረቕ ተሎ ተመሊስካ ኣብይ ንፉዕ ምኳኑ ኣመስጊንካዮ ስለዚ ቀደም ዲኻ ሓሲኻናስ ወላ ሕጂ ኢኻ ትሕሱ ዘለካ ዝብል ኣዝዩ በዳ ሕቶ ይሓትዎ ጌታቸው መልሲ ክህብ ከሎ ኣነ በዚ ዝነበረ ኩነታት ኢሉ ክጅምር ከሎ ቶንቮል ኣቋሪፅ ኣቢሉ ኣብ መንጎ ማለት ኣቋሪፁ ማለት ኣነ ሕጂ ኣይትበለና ማለት ፋክቲ እዩ ሓቂ እዩ ኣይቅየር እዩ ስለዚ ኣብ ዝመወካ ግዜ ዝተፈላለዩ ዘረባታት ኢኻ ተዛረብ ዘለካ ኢሉ ምስ በሎ ጌታቸው ንእሽተይ ንምሃብ እኳ መልሲ ምሃብ እኳ ተፈፅሞ ግን ፈፂሙ ኣድረስፊስዋ እዩ ሓሊፉ ነተሓቶ ማለት እዩ ቀፂሉ ሓታቲት ያው ናይ ኣዲስ ስታንዳርድ ፀላለ ለማ እያ ቅድሚ ሕጂ ህዝቢ ትግራይ ምስ ጨፍጨፉ መንግስቲ ዝሰርሕ እዚ ንሰምዖ ዘለና ጌታቸው ረዳ ኣብ ሎንደን ምስ ማህዲ ሓሰን
نكرمنا جورناليست حدا عالمنا عبيد كابتن عبيد ጋዜጠኛታት ዝበሃል ኣብዚ ዋን ማለት እዩ ምስ ዝገበሮ ዝርርብዩ ጌታቸው ረዳ ናይ በሓቂ ማለት ክሊር ብሌይተንትሊ ብግልጽ ክንዛረብ ተኮይንካ ጓሓፊኻ ሓሳቢኻ ለኽባጢኻ ንኸብድኻ ትነብር ኢኻ ኢሎም ኣብታ ኣዳራሽ ብግልጽ ህዝቢ ትግራይ ኢልካ ትሽክት ንስኻ ንኸብድኻ ትነብር ዝነበርካ ብፍላይ እሱ ትማህደ ዝበሃል ኣብ ግዜ ህያደግ ረኺቡ ኢንተርቪው ገይርዎ እዩ ህያደግ ምስ ህያደግ ኮይኑ ከመሓድር ከሎ ኣዲስ ኣበባ 4 ኪሎ ከሎ شعاع انترفيو جيرالكا اب غزي قالسد بتግራይ انترفيو جيرالكا حجير ياكالو اب نفس وقف اب سلطان الله غيلو so when are you going to كاب سلطان كتلن ህዝቢልካ ሸቀጥ ኣይትግበር ኣብ ዝተ ዓመት ካድማ ኣብ ዝመቸኣካ ንዘረባታት እናጠዋኻ ንንጌራኻ ንኸብድኻ ትሰርሕ ሰቢኻ ኢሎም ካላይ ምስ ኣቢ ብግልጽ ኣባይሶም ኣለው ኣቢ ኩናት ክገብር ከም ዝኽእል ናብ ኤርትራውን ኣትሪዶም ተዛሪቦም ኣለው ምናልባት ኣብታ ኣቀድማ ቢለ ዝሃብኩም ናይ መወዳታ ቀንዲ ብዛዕባ እቲ ኩናት ስለ ዝኾነ ኣባ ከስማዓኩም ባገና ቀዳማይ ሚኒስትር على ነገር ተዘገርና ምዕራብ ትግራይ ጉዳይ ምስ ዝተሓዝዩ ክብሉ ይወስዩ ጋዜጠኛ ማሊ እዋ ስኻኩም ነው ሶልጥና ለካስ አባል ካቢኔ ሚኒስትራት ኢትዮጵያ እንዲኻ ኣማኻሪ እንዲኻ ስለዚ ኣብ ዝተፈላለዩ ሃገራት ንዑ ወኪልካ ክትኸይ ዘለኻ ሕጂ ነዞም ፖለቲከኛታት ጋዜጠኛታት ፍትሓዊ ክትብሉ ዝኾነ ግን እዚ ከይከውን ዝሰርሑ ኣብ ትግራይ ዘለዉ ሓይልታት ኣለዉ ዝሰርሑ ቁፍና ኣለዉ ምስ ኤርትራ ኮይኖም ንፌደራል መንግስቲ ክወሩ ይሸባሸቡ ኣለዉ ስለዚ እሳቶም ከይጠፍኡ ፈፂምካ ስራሕ ክስራሕ ስለዘይክእል መጀመሪያ ንعوم ከተነጥፊ ኢና ንጻር ዘለና ዝብል ሕቶ ይሓሲቱ ኣብዚ ጌታቸው ኣብ ዘልዓሎ ኤርትራን ትግራይን ብሓሳብ ኮይኖም ኣብ ጫፍ በፅሖም ኣለዉ ንፌደራል መንግስቲ ክልቲኦም ኮይኖም ክወግኡ ስለዚ ንሕና ነዚ ተኸላኺልና ሓደ ነገር ተዘገርና ምዕራብ ትግራይ ጉዳይ ምስ ዝተሓዝዩ ክብሉ ይወስዩ ጋዜጠኛ ማሪ ሓሰን መጀመሪያ ጋዜጠኛ ማሪ ሓሰን እንታይ ኢልዎ መጀመሪያ ኣነ ክልጠካ ከለኹ ምስ ኢወደግ በዓል ስልጣን ነርካ ካልኣይ ናብ መቐለ ምስ ከልኩምን በዓል ስልጣን ኮይንካ مجلس كاد ما نفيدرال بعد ستة كويكا حجها نيسمت مع المراحي خزنها لا تصل دما قاعد نوص أملاخ يفلت مسكال بوليتيكا بارتي ومسكال من قصة خربك يا قولي زول حجاج أيوة حججلو جيتاتشو أبزليش بشتت زول ونتات كم تري وزلهم جيتاتشو ردا already busted كوين خمسة لينا نرزلنا وتصيت نايزي نريو زلنا كنا تادما one of the really زجرم كنتاتنا نرزلنا زجرم أمودة تدما أول دقاناتو أزيح ما كون كم زغل كابز بتجراي زستفهم فن كاميرا حم خانكا نابوليوم زنقرون التيوم توماوزلو بعلت ترنفولد بعالبروفيسور كلهم ترى يرتراهم بوجن يرترا تاريخيين ديجيتاتشو ردا كوميلن انتاي كجبر كيد ابز بوتا ዛ ነገር ምን ኢንተርቪው አይወጽናሎ በውሽጣው ምንጭታት ተረክበ ኣብ ሆርን ሪቪው ዝረከብኳ ቪዲዮ በሐቂ ጌታቸው ረዳ is exposed ማለት እዩ ሕጂ ናብቲ ኩነታት ክመለሲና ከነተሓዞ ስለንደል ዘለና ፍላይ ምዝናይ ኩነታት ናይ ዓረቡን ከነተሓዞ ስለዝኾና መሪዎች ወደ ሽፍትነት ወይም ደግሞ ወደ አማጺ ኃይልነት ተቀይሯል የብልጽግና ኃይል የሚል ከነባህሪው በዝርዝር የሚያረጋቸውን ጨምሮ አቅርቧል ኢንጂነር ግን ከሰሞኑ በዚህ ደረጃ ታድጋለሽ እንዲናረጋለን አንድነታችን ፍቅራችን ጨምራለን የሚል ነበር የሚጠበቀው ግን ፊልድ ማርሻሉ 2018 የጦርነት ዓመት ይሆናል የሚል ንግግር መናገራቸውን እናስታውሳለን እንደገና ከሰሞኑንም ዛው የመስቀል አካባቢ ደግሞ ዳይቭ ለመግባት ወደ ቀይ ባህር ተዘጋጁ የሚል የእግር ኳስ ጨዋታ ወይም የዋዋን አይነት ነገር አድርገው ሲናገሩ ሰምተናል እነዚህ ሰዎች የምንጠቅሳቸው የሀገሪቱ ዋና ኃይሎች መሪዎች ስለሆኑ ወታደራዊ ታማጆር ሹሞች ናቸው በስራቸው ያላቸው ሰራዊትም የነሱ እንታየም ዝብሉ ዘሎ መስልኩ ንውሕ ዝበለ ሰግመንት ያ ኢትዮጵያ ብፍላይ ኣብ ትሕቲ ምዕመዳር ናይ ብልጽግና ብርሃኑ ጁላ በሎ ካልኦት ኣበይቲ መራሕቲ ናይቲ ብልጽግና እንታይ ከም ዝደልዩ እንታይ ክገብሩ ከም ዝደልዩ ንጹር ዘይኮነ ዕላማ እዩ ዘለዎም እዮም ዝብሉ ወላ ኮና በኤርትራ ክኸዱ ኣብ ባሕር ክወስዱ ገለ ይዛረቡ እንተለዉ ወላ ውሽጢ ኢትዮጵያ እንታይ ከም ዝደልዩ ኣይፍለጥን ኢሎም ንግሆ ሃንደበት ወፂኦም ድዮም ዝዛረቡ ወይስ ሓደ ሰብ መምርሒ ዝቦም ኣሎ ወይ እውን ዕላምኦም ናበይ ገፁ እዩ ምክንያቱ ኩሉ እቲ ዝገብርዎ ዘለዉ ናብ ድራማ ድወስዶም ዳእምበር ዝኾነ ይኹን ለውጢ ዘምፃሎም የለን ሓደ ካብቶም ነዚ ኩነታት ብቐረባ እናተኸታተለ ዝገብር ዘለካ ከርየኩም እየ ብዙሕ ነገራት ሒዘ ስለ ዘለኹ ከተሓዘልኩም ክፍትነ መጀመሪያ እንታይ ክንርኢ ደልየ ኣለኹ መሲልኩም there was this segment give me a second ክልተ ሰለስተ አርቲክልስ ከመኩም የምሱ ኃይል ጥምረትና አስተላለፍንም ማየት ይገባናል ይህ ጦርነት
በተለይ በዘመናዊ አሁን ባለፉት 10-20 ዓመታት በዓለም ላይ የተደረጉ ያሉ ጦርነቶች በሁለት ተዋጊ ቡድኖች ብቻ አቅምና ጥንካሬ ስትራቴጂ የሚወሰኑ አይደሉም። አሁን የሚደረጉ ጦርነቶች በብዛት ብዙ የተለያዩ ኃይሎችን የውስጥና የውጭ የጎረቤት የሩቅ ሀገር የሚያሰልፉ ናቸው። ስለዚህ በኢትዮጵያና በኤርትራ መካከል ጦርነት የሚፈነዳ ከሆነ በኢትዮጵያ መከላከያና በኤርትራ መከላከያ ብቻ የሚደረግ ጦርነት ሆኖ መታየት የለበትም። ብዙ ጊዜ ሰዎች ከባድመ ጦርነት ጋር ሊያነጻጽሩት ይሞክራሉ። that is totally wrong። የኤርትራ እንታይ ዝብሎም ዘሎ መሲልኩም እዚ ኩነታት እዚ ሕጂ ንኣትዎ ዘለና መድረኽ መብዛሕትኦም ዘይርድዎ ነገራት ኣሎ ዝብል ዘሎ ጀዋር እቲ ኩነታት እዚ ሕጂ ክካየድ ዝኽእል ኩናት ንብሎ ዘለና ብቐሊሉ ሓደ ሃገር ምስ ኤርትራ ጥራይ ተዋጊእካ ክትወፅኦ ትኽእል ኩናት ጌርካ ምውሳድ ከቢድ ይብል ኣሎ። ኣካል ናይቲ ዝብልዎ ዘለዉ ንኣብነት እዚ ዝኣቱ ዘሎ ዝበሃል ዘሎ ሚሳይላት ድዩ ድሮናት ድዩ ኣፅዋር ድዩ ካብ ኢራን ናብ ኤርትራ ይኣቱ ኣሎ፣ ግብፂ ምስ ኤርትራ ዲል ትገብራላ፣ ካልኦት ሓይልታት ናብ ኤርትራ ይኣቱ ኣሎ ዝብልዎ ብዙሓት ፋክተርስ ክኣትዎ ዝኽእል ኩናት ከም ዝኾነ ክግንዘብ ይግባእ። ኢትዮጵያ ኤርትራ ብቐሊሉ ምስ ኤርትራ ጥራይ ተዋጊእካ ክትወፅኦ ትኽእል ነገር ከም ዘይኮነ ክርድኦ ክኽእል ኣለዎ ይብል። ነዚ ክብል ከሎ ኣላያንስስ ናይ ዞባ እናጠቐሰ ይዛረብ። መን እዮም ቶም ኣላያንስስ ንሱ ዝጠቕሶም ኣተሓሒዝና ክንሪኦም ስለ ዘለና ንኣብነት he gives this evidence መጀመርያ እቲ ኩናት ዘሎ modern warfare ክኸውን ከም ዝኽእል እዚ ከዓ ብዙሕ ኣፅዋር wars today are rarely fought in isolation, regional and global alliances. ስለዚ ሕጂ ዘሎ ዓውደ ኩናት modern warfare ኣብዚ ሕጂ ዘሎ ሓደ ሃገር ምስ ሓደ ሃገር ጥራይ ኣይዋጋእን እዩ፣ ብዙሓት ሓይልታት እዮም ዝኣትዎ። ስለዚ ኣቢ መን ኣብ ዙርዩ ክኣትዎ ይኽእል፣ ኤርትራ መን ኣብ ዙርያ ክኣትዎ ይኽእል ዝብል ዘሎ መጀመርያ ከመይ ኤርትራውያን ሪኣክት ዝገብር ዘለኹ ጀዋር ዝብሎ ዘሎ ንዑ ዝምልከት ናራቲቭ እዩ። ኣነ ክሪኦ ከለኹ ግን ኤርትራ ንኢትዮጵያ ምስ ኩሎም ሓይልታታ ቅድሚ ሕጂ ኣብ ብዙሕ ግዜ ተገዲዳ ገጢማቶም እያ፣ ወፂኣቶ ድማ እያ تعويتا وصياتو ليا. سلازي حجة أبز عجزة لا إثيوبيا إيرترا ناي فولي حيلي حاجة زي اللي يعني زمان لقنا أسوار كتجزية بالله تكنولوجيا كتعتقي بالله نبلي لنا definitely يدل كل زي بحافش حاجنا إيرترا نزو كنا تعتزي أنت متى يوم كم كتولز غلا عم خمسلو ما بزحت إيرترا وزفلتي معناته تي فتنا نهلا وين حتى توصل زخنة ناي كالوت مريت وين ناي كالوت دقيقة خنوصل وين إلكتريك كنوصل يلقاي كنا دقبر زلو كنا نهاجر كان لولا ونت كان قصالت كان كتفز دلو كيناتيو هذا external actors often pursue its own. لذلك بزحات هايلتات نابتو كينات زعتو دما ناتهم توسخ إلاما سلوزلومي سلازي بستفل عليه من جدد ما كاتوهم internal opposition within Ethiopia خالد زبلوزلو وش تعود أجمع بإثيوبيا زلو unlike the 1990s زناي تسعة شو مثلا زنا برا كينات Ethiopia now faces armed opposition from within أبشن شاتم من تسعة شو مثلا كينات ناي بعد ما ويون ورارك جز أبز جبروا لزنا برا نايرترا إثيوبيا شو أبي إثيوبيا وش تعود برات على الإلزق على ساينا برا كل إثيوبياوي بحدا نبير ترى يغني أنا يرلومي اللي زي يكون أزيج الجف وتهدر عقمي بيمانة تجامن نعب كفرس زود زق على سال نعبنت فانو أبو محرا أوروما ليبريشن أرمي أبو روميا these groups challenge the central government's legitimacy and military capacity إزياتهم نبينهم التي مع كلام منقسي عقمون كلهم بقعتون challenge غيرهم مزلون يبلالو سالساي the Tigray Eritrea tension صمدو ወይ ወን እቲ ኣመንጎ ኤርትራን ትግራይን ዝግበር ዘሎ ጽምዶ so the unresolved hostility between Eritrea and Tigray remains a volatile factor ኣመንጎ ኤርትራን ትግራይን ዘሎ በቲ ሓደ ጽምዶ በቲ ሓደ ድማ tension ትብሎ ትኽእል ኢኻ Tigray's existence is a semi-autonomous force threatens both Ethiopia and Eritrea's strategic calculations ትግራይ ድማ ምስቲ ኮይናቱ ዘላ مع إلى زلوا politica ناتا نكلتهم وجنات أب calculation ناتهم تلو الله ويبلالو مبزعت سبب زوانزي تجراي كم entity تجراي زبال أنصار إيرترا خمسة كونه ردو كوين الله كنا من تايب سيرترا خطابر يقولون مرة أنصار إيرترا يكونه معناته إيرترا بمسرته أنصار تجراي سجى زخونه يكون حتى سلا زي بالله زوانزي بقيمت على تجراي إيرترا تدليم يا إيرترا حسكا كم أكاز غلفتنا أنت اسم سيرترا حبابك أنت حدا جن إيرترا كم حزاقة ويون كم مشاركتها غير كاتريخا ني زمت أكا فتنا خدت متخل كالي Sudan as a potential escalation zone Ethiopia and Eritrea's involvement in Sudan's internal affairs could widen the conflict إذا إيرترا إثيوبيا أو قداني السودان already إثيوبيا كل زكالي قبرالو حج دما أبين شانقول حدش معسكر
سب 10,000 ወታደራት ከሰልጥን ዝኽእል ብኢማራት ፋንድ ዝኾነ ቦታ ይኸፍት ከም ዘሎ ይዝንገር ስለዚ ኢትዮጵያ ድሮ ኣብ ጉዳይ ናይ ሱዳን ኩሉ ዘበለ ሕማቅ ትገብራላ ኤርትራ ድማ ነቲ ሰራዊት ናይ ሱዳን ትሕግዝ እያ ዝብል ክስ ኣሎ ስለዚ ናይ ሱዳን ጉዳይ ካልእ ናይ ክልቲኦም ሓይልታት ፕሮክሲ ኩናት ክካየደሉ ዝኽእል ቦታ ምዃኑ ይንገር ኣሎ ፎሬን ፓወርስ and proxy alignments ኢማራት ግብፅን ስዑድያን ከምኡን ካልኦት ሓይልታት ስለዚ UAE is reportedly aligning with Ethiopia ምስ ኢትዮጵያ ኮይና ብዙሕ ደገፍ ክትገብር ከም ዘላ ፍሉጥዩ ግብፅን ስዑድ ዓረብና are also leaning toward Eritrea ናብ ኤርትራ ገጾም ዝተፀጉዑ ይመስሉ በቲ ናይ ቀይ ባሕርን ናይል ፖለቲክስ እንተሓይስካ this alignments mirror global proxy dynamics ስለዚ ናይ ካልኦት ናይ ኢድ ኣዙር ኩናት ብዝሰፍሐ መልክዕ ንክቕፅል ዘሎ ተኽእሎ ይብል ኣሎ risk of prolonged multi-theater conflict ስለዚ በዚ መንገዲ ዝተናወሐ ከቢድ ዝኾነ ኩናት ብዙሓት ሓይልታት ዝሳተፍዎ ከጋጥም ከም ዝኽእል ምግንዛብ የድሊ እናበለ ጀዋር ነቲ ኩነታት ክገልፅ ይፍትን ኣሎ ናው ኣብቲ ናይ ኢማራት ቦታ ክንመፅእ ከለና መጀመርያ ኢማራት ለንቀነ ከቢድ ፈተና ገጢሞ ኣሎ ክንብል ፀኒሕና ኣለና ከቢድ ፈተና ድማ ኣሜሪካ ክትጥምቶምን ክትሃርሞምን ወይ ታርጌት ክትገብሮም ስለ ዝጀመረት ሓደ ካብቲ ዝበሃል ዘሎ በዚ ንጀምር Arab Emirates backing a genocidal militia. Satellite images and UN reports show the UAE is arming a paramilitary which is trying to take over Sudan by force. The country's civil war has displaced 12 million people and left 25 million. Support forces is overwhelming. ስለዚ እቲ ናይ ኢማራት ስለምንታያ ክንድዚ ዓይነት ሕማቅ ኣብ ልዕሊ ህዝቢ ኣስላም ዝኾነ ህዝቢ ሱዳን ትፍፅም ዘላ ዝብል ቀፃሊ ዶኩመንታሪ ናኾነ ዝመፅእ ዘሎ እንታይ እቲ ምክንያት ወርቂ ናይ ሱዳን ስለ ዝደለዩ ድዩ ናይ ሕርሻ መሬት ስለ ዝደለዩ ድዮም ኣይዲዮሎጂካዊ ድዩ እንታይ ትሕቶ ንሱዳን ንኢማራት ክንድዚ ኣብ ልዕሊ ህዝቢ ሱዳን ክጭክን ዝገበራ ካልኦት ግን ሓደ ስጉምቲ ንቕድሚት ሓሊፎም እዮም ኢማራት ንየመን ልክዕ ከምዛ ንሱዳን ትገብራ ዘላ ጌራታያ ኣብ የመን ጌራታያ ኣብ ሊብያ ጌራታያ ኣብ ሶማልያ ጌራታያ ስለዚ እቲ ንሪኦ ዘለና መስርሕ ሓድሽ ነገር ዘይኮነ ዝደጋገም ልሙድ ተሪኦ ናይ ኢማራት ኢና ንርኢ ዘለና ዝብል ካልኩሌሽን ድማ ንሰማዕ ኣለና ስለዚ እዚ ብዚ ትሪእዎ ዘለኹም ኣሜሪካ ፀቕጢ የጋጥማ ስለ ዘሎ እቲ ሚኒስትሪ ጉዳያት ወፃኢ ናይ ኢማራት ምስ ማርኮ ሩቢዮ ተራኻኺቦም ተደዋዊሎም ከም ተዘራረቡ እዩ ዝንገር ዘሎ እንተኾነ ቢቢሲ ኣብ ዘውፅኦ ፀብፃብ ተሪኢና ከምኡ ድማ ፖለቲከኛታት ናይ ኣሜሪካ ብየማንን ብሪፐብሊካን ሳይድ ይኹን ብዴሞክራት ሳይድ ni abli maras gumten khusat bizu tsaqti yigbar kam zolo iznigar zolo ስለዚህ secretary ናይ state Marco Rubio urged international partners to cut off weapon supplies to Sudan's parameter RSF ማለት እዩ ዝኾነ ይኹን ወታደራዊ ሓገዝ ና RSF ዝወሃብ ክቁረጽ ከም ዘለዎ ተዛሪብሎ ni ማራት ብሽማ ኣይተቐሳን he accused the RSF of systemic atrocities of al-Fashir including murder ስለዚህ እቲ RSF ዝበሃለ ጥቁ ምልሻ ብዙሕ ግፍዒ ዓመፅ ከምኡ ድማ ኩሉ ዓይነት ሕማቕ ተግባራትን ህልቂትን ይፍፅም ከም ዘሎ ነጊሩሎም ስለዚ accusations against ኢማራት ዝኸስስ ድማ ብቐጥታ እንተደይኮነ ብኢድ ኣዙር ተኸሲሳ ኣላ ሱዳንስ ኣርሚ ቺፍስ ሱዳን ብተደጋጋሚ ኣብ ኩሉ መድረኻት ኢማራት ይኸሱ ኣለው ከምኡ ድማ ነቲ ክሲ ኢማራት ኩሉ ግዜ ትነፅገያ የለኹን ገለያ ትብል ግን ምስ ኢማራት ዝተሓዝ ነገራት ንፁር እናኾነ ይመፅእ ኣሎ ስለዚ ኣብ ሜንስትሪም ሚድያ ብተደጋጋሚ ኢማራት ብፍላይ ዛ ፖለቲከኛ ናይ ዴሞክራቲስ ብወገን ዴሞክራቲስ ዘሎ ፖለቲከኛታት ኣብ ልዕሊ ኢትዮጵያ ኣብ ልዕሊ ሱዳን ኣብ ልዕሊ ኢማራት ስጉምቲ ክውሰድ ከም ዘለዎ እቲ ኩናት ጠጠው ክብል እቲ ግፍዒ ጠጠው ክብል እንድሕር ኮይኑ ግድን ኣብ ልዕሊ ኢማራት ስጉምቲ ክውሰድ ኣለዎ ምክንያቱ ኢማራት ድማ እንታይ ኢሎም ኣብ ሓደ ግዜ ንቻይና ንራሻ ንኣሜሪካ ንሰለስቲኦም ተቆጥዕ ዘላ ሃገር ኢሎም ኣሎ ንሰለስተ ዓበይቲ ሃገራት ተቆጥዕ ዘላ ሃገር ኢሎም ምክንያቱ ኣብ ሱዳን ኣብ የመን ከምኡውን ኣብ ካልኦት ሃገራት ዝግበር ዘሎ ኩነታት ብጣዕሚ ኣሰንባዲ ኣብ ልዕሊኡ ድማ ስዑድያ ኢማራት ስዑድያ ቀጠር ቱርኪ ካልኦት ሓይልታት ብምልኦም እዚኦም ግብፂ ኣብ ጎኒ ሱዳን እዮም ዘለዉ ስለዚ እቲ ኢማራት ዝበሃል ብጀካ እስራኤል ዝድግፋ ሓይሊ የለን ኣብዚ እዋን እዚ ብጀካ እስራኤል ኣብቲ ፖለቲካ ናይ ኣሜሪካ ድማ ብዝተፈላለዩ ሎቢ ገይሮም እዮም ዝጠዋወዩ ዘሎ እምበር እናተነፀለ ዝመፅእ ዘሎ ሓይሊ ብመንገዲ ፖለቲካ ኢና ንርኢ ዘለና ኣብ ማእከላይ ምብራቅ ንዑ ዝድግፍ ሓይሊ የለን ኣብዘን ሃገራት ዓረብ ንዖም ዝድግፍ ሓይሊ የለን ምስኦም ደው ዝበለ ሓይሊ የለን ኩሉ እቲ ምስኦም ደው ኢሉ ዘሎ ማኒፕሌትድ ዝግበር ጥራይ ስለዚ ኢማራት ጌም ናታ ፅቡቅ ጌር እናተፈለጠ ይኸይድ ስለ ዘሎ ቀፃሊ ኣንደር ስክሩቲኒ ፀቕጢ ናታ እናዓበየ ይኸይድ ኣሎ ውፅኢት ናይዚ ፀቕጢ እዚ ድማ ሓደ መዓልቲ ሓደጋ ክመፅኦም ከም ዝኽእል ይርድኦም ኣሎ ማተር ኦፍ ታይም ናይ ስዑድያ ንጉስ ናብ ኣሜሪካ ከይዱ ምስ ዶናልድ ትራምፕ ክራኸብ ምዃኑን ናይ ሴኪሪቲ ድማ ዓብይ ኣገዳስነት ዘለዎ ስምምዕ ከም ናይ ኔቶ ዲል ክወሃቦ ይሓትት ከም ዘሎን ልዕሊ ኩሉ ግን ምስ ሱዳን ይራኸብ ስለ ዘሎ ምስ ኣልቡርሃን ተራኺቡ ከም ዝነበረን ጉዳይ ናይ ሱዳን ድማ ብዝለዓለ መንገዲ ኣብ ልዕሊ ኢማራት ስጉምቲ ንክውሰድ ወይ ፀቕጢ ንክግበር
ሎቢ ክገብረሉ ሓቲታ ከም ዘላ ሱዳን እዩ ዝንገር ዘሎ ስለዚ እቲ ኩነታት ከም ንሪኦ ዘለና ካብ ግዜ ናብ ግዜ እናረሰነ ዝኸይ ዘሎ እዩ ውፅኢት ናቱ ድማ ቀሲልና ክንሪኦ ንኽእል ኢና ኤርትራ ነዚ ኣብ ግምት እቲኻ እቲ ዝሃበቶ መልሲ እንታይ ይመስል እንድሕር ኢልኩም ዳርጋ ኢትዮጵያ ኣብ ዕብዳን ከይዶም ከም ዘለዉ እዞም ፖተምኪን ፓርቲ ዝበሃሉ ኣዋጅ ናይ ኩናት ገይሮም ከም ዘለዉ ብግልፂ ኩናት ጀሚርና ኣለና ክብላ ዓቕሚ ስለ ዝሰኣኑ እምበር ኩናት እዮም ኣዊጆምልና ዘለዉ እዚ ዓይነት መልሲ እዮም ዝህቡ ዘለዉ ነቲ ኩናት ኣዊጅና ኣለና ንምባል ግን ብምንታይ ገይሮም ይሽፍንዎ ኣለዉ ፓኬጅ ይገብርዎ ኣለዉ በዚ ዝተፈላለየ ናይ ኣፍደገ ባሕር ዶ ናፅነት ናይ ኤርትራ ዶ ውሽጣዊ ጉዳይ ናይ እተወና ኣሎ ዶ ዝብል ዝተፈላለየ ሓተፍትፍ ብዙሕ ዘረባ ገይሮም እትዮም ኣለዉ ኤርትራ ድማ ቃል ብቃል ሓደ ብሓደ ነጥቢ ብነጥቢ ክትምልስ ጀሚራ ኣላ ኖርማሊ ሕፅር ዝበለ ፅሑፍ እዩ ዝፅሕፍ ኣቶ የማነ ኣብዚ ሕጂ ግን ብዙሕ ነጥብታት እናጠቐሰ ይዛረብ ዘሎ ናይ ኤርትራ ናይ ጉዕዞ ናፅነታ ይኹን ኤርትራ ኢንቫይሮብል ቢን ሲቪንግ ካብ ኢትዮጵያ ብዙሕ ዓይነት ፈተናታትን ካብ ዓለም ብዙሕ ዓይነት ፈተናታት ይመፃ ከም ዝነበረን ኩናት ናይ 98 እንተኾነ እውን ብሰንኪ ናቶም ሕማቕ ኣጀንዳ ዝመፀ ምዃኑ ብዝሰፍሐ መልክዕ ገሊፅዎ ኣሎ ምናልባት ሳመራይዝ ጌርና ዘለና ንሕና እንታይ ኢልና ኣለና ናይ ኩናት ማኒፌስቶ እዮም ቀሪቦም ዘለዉ ብዝተፈላለየ መንገዲ ሓዋዊሶም ስለ ዝበልዎ እዚ እቲ ሚኒስትር ጉዳያት ወፃኢ ናቶም ዝበሎ እዚ ጢሞቴዎስ ዝበሃል ዝበሎ ነብስና ንምክልኻል ስጉምቲ ክንወስድ ኢና ወይ ሓላፍነት ኣለና ክብል ከሎ ኩናት ክእውጅ ስለ ዝደለየ እምበር ሓደጋ ስለ ዝመፁ ኣይኮነን ኤርትራ መናፅነት ናይ ኤርትራ ኢትዮጵያ ብዘይ ፍቃድ ያ ጎቢጣ ሒዛታ ነይራ ኤርትራ ድማ መሰል ናይ ርእሰ ውሳነ ነይርዋ ናፅነታ ንክትእውጅ ናይ ኢትዮጵያ ፍቃድ ኣየድልያን ነይሩ ናይ 98 ኩናቱ እንተኾነ ብዝተፈላለየ ምክንያት ብሓሶት ምክንያትን ኢትዮጵያ ባዕላ ኣብ ልዕሊ ኤርትራ ዝኣወጀቶ ናብ ኤርትራ ኣቀዲሙ ፕላን ተገይሩ ዝተፈፀመ ምዃኑን ኢትዮጵያስ ወር ኤይምስ ኢንክሉድ ካፕቸሪንግ ኣሰፖርት ኣብዚ ሕጂ ድማ ንዓሰብን ኣብ ደገ ባሕርን ካልእ እናተባሃለ ዝግበር ከም ዝኾነን ወላ ንዓሰብ ኢሎም ጀሚሮም ንባድመ ኢሎም ጀሚሮም ብዓሰብ ዝዋግሉ ምክንያት ኣይነበረን ስለዚ እቲ ናይ 98 ኩናት መጀመሪ ዳይ ባድመ ነይሩ እምበር ዕላማ ዓሰብ ከም ዝነበረ ኣብ መወዳእታ ዝተረኣየ ሕጂ እውን ተመሳሳሊ ድራማ ክፈጥሩ ይፍትኑ ከም ዘለውን ቃል ብቃል ድማ እዚ ሸፈጥ ምዃኑ እዮም ዝነግሩ ዘለዉ ኤርትራ ኣገና ሓግዙ ኣብቲ ትዊተር ኬትኩም ድማ ላይክ ምግባር ሰፖርት ምግባር ሼር ምግባር ሪትዊት ምግባር has berated Japan once again after its leader appeared to suggest that Japan might get involved if China launched an invasion of Taiwan. The dispute started last Friday when Japan's new Prime Minister Sanae Takaichi said that if China invaded the self-governing island, it could be a, quote, survival-threatening situation for Japan. In such circumstances, Japan could activate its forces in self-defense. China's foreign ministry described ከም ትሪእዎም ዘለኹም ነገር ምድላይ ኣብዚ ዓለም እዚ ንቡር ስለ ዝኾነ እዚኣ ኣብ ስልጣን ካብ ትመፅእ ወርሒ ገይራ ዘላ ፕራይም ሚኒስተር ናይ ጃፓን ኮይና ናይ መጀመርያ ጓል ኣንስተይቲ ፕራይም ሚኒስተር ኣብ ውሽጢ ወርሒ እንታይ ትብላ ኣላ እስከ ኣብ ፖለቲካ ናይ ጃፓን ታቡ ክበሃል ዘይግብኦ ኣብ ጉዳይ ናይ ታይዋን ጃፓን ቻይና ንታይዋን ተወሪራታ ንሕና ኩናት ክንውጅ ኢና ዘስምዕ ዘረባ እያ ትዛረብ ዘላ ምክንያቱ ንዓና ናይ ርእሰ ምክልኻል ሕቶ ስለ ዝኸውን ዝብል ዘረባ ኢና ንሰምዕ ዘለና እታ ሃገር ድማ ከም ካልኦት ሃገራት ናይ ዓለም ሓደ ቻይና ዝብል ፖሊሲ ዘለዋ ሓደ ቻይና ፖሊሲ ሓደ ቻይና ዝብል እያ ተኣምን ስለዚ ሓደ ቻይና ማለት ታይዋን ኣካል ናይ ቻይና እዩ ማለት እዩ ኣብዘይ ጉዳይካ ጉዳይ ናይ ቻይና ንቻይና ዝምልከት ታይዋን ቻይናን ከመይ ይገብሩ ንዖም ዝምልከት ናይ ጃፓን ፕራይም ሚኒስተር ኣብ ውሽጢ ወርሒ ምስ ኣሜሪካ ምስ ትራምፕ ገለ ክትራኸብ ቀኒያ ነዚ ኣጀንዳ እዚ ድማ ተዋሂብዋ ድሮ ዕግርግር ፈጢራ ኣላ ወል ቻይና አር ኖት an easy going ወይ ነዚ ነገር እዚ በቀሊሉ ዝርይዎ ኣይኮኑን ምክንያቱ እንታይ ኢሎም ኣለዉ ስሙ has summoned the Japanese ambassador over comments made by his prime minister on Taiwan. Sanae Takaichi says an armed attack on the island would be a survival-threatening situation that would prompt a military response from Tokyo. Beijing has long claimed the democratically self-ruled island as part of its territory and has never ruled out using زياتري وازر لهم يا برايم مينستر ቻይና ነቲ ኣምባሳደር ናይ ጃፓን ኣብ ቻይና ዘሎ ንፍሉይ መልስን ክብ ኣብ ፕራይም ሚኒስተሩ ኣብ ቤጂንግ ፀዊዖም ኣዘራሪቦም ከም ዘለዉ ይዝንገር ዘሎ ከም ትሪእዋ ዘለኹም ኣነ ነዛ ቪድዮ እዚኣ ምስ ረኣኹ ነጊረኩም ነይረ እዚ ንፕሮቶኮል ዝሰገረ ነገር ኢና ንርኢ ዘለና ምክንያቱ ነዛ ቪድዮ እዚኣ ሓደ ሰብ እንተዘይነጊርካ ምስ ረኣኻያ ናይ ክልተ መራሕቲ ናይ ሃገራት ብሓደ ደው ኢሎም ኣለዉ ኢልካ ክትሓስብ ትኽእል I really want to genuinely seek فلت مدلخو نزا فيديو زي كونتكست انت دهي بكم سي كل تمرحت هاجرات حدا طويلو قال له ويلك حسيت تغلى نو حدا مرحي دي ولا حدا حلافي
ምስ ድማ ኣሲስታንት ናቱ ድያ ወላ ደጋፊት ናቱ ወላ ፋን ናቱ ኣብቲ ቆጠጠው ኢላ ከም ዘላ ኢኻ ትርኢ እዚ ድማ ንጃፓናውያን ዝቆጠበ ብዓለም ደረጃ ድማ መስሓቅ ኮይኑ ዝነበረ እዩ ምክንያቱ መራሕኒ ሃገር ናቱ ፖዲየም ክወሃቦ ይግባእ ከም ንሪኦ ዘለና እዚያ ከም ዝረኣናያ ነገር ትእለም ከም ዘላ ርዱይ ነይሩ እቲ ነገር ድማ ኣይሶምናይ ሳለስቲ ምስ ቻይና ሓደ ዓቢ ናብ ዕግርግር ዝወስድ ቅስቀሳ ተጀሚሩ ኣሎ and China are not taking this easily ብቐሊሉ ይርእይዎ የለውን ስለምንታይ እቲ ኩነታት ብደቡብ ኮርያን ብጃፓንን ኩሉ ግዜ ነገር ናይ ቻይና ንምፅባብ ይጥቀሙለን እዮም ኣሜሪካ ኣብቲ ከባቢ ሰለስተ ሃገራት ብፍሉይ እያ ትጥቀም ደቡብ ኮርያ ጃፓን ከምኡ ድማ ፊሊፒን ዝበሃሉ ሰለስተ ሃገራት ንቻይና ቀፃሊ ንምቅስቃስ ንቻይና ፀቕጢ ንምፍጣር ዝጥቀምሉ ታክቲክ እዩ ስለዚ ከም ንሪኦ ዘለና እታ ናይ ጃፓን ድማ ኣይሶም ናይ ሳለስቲ እቲ ስልጣን መን ከም ዘምፅኣውን በዚ ካትሪ ምክንያቱ ኣብ ናይ ቻይና ብዙሓት ሰባት ኣለው ኣብዚ ከስማዓኩም ከማን ጃፓን ንባዕላ ኣብ መግዛእቲ ዘላ ሃገር እያ ኢሎም ዝዛረቡ ፖለቲከኛታት ኣለው እዚ ምክልኻል ናይ ኣሜሪካ ከይዶም ጃፓን ነቶም ሰራዊት ኣብኡ ዘለዎ ኣኪቡ ንኩናት ክዳለዉ ከም ዘለዎም ንኮሚኒስት ቻይና ክንብድህ ክንክል ኣለና ዝብል ዓይነት ዘረባ ተዛሪቡ ከም ዝነበረን ኣብ ውሽጢ እቲ ሃገር ቻይና ድማ ብተሪር ቋንቋ ትምልሰሎም ከም ዘላ ኣብ መንጎኦም ዘሎ ኮንፍሮንቴሽን ወይ እውን ምጥምማት ድማ እናቀፀለ እናበርትዐ ይኸይድ ከም ዘሎን እዚ ትርእይዎ ዘለኹም ሓደ ፀጋማይ ክንፊ ፖለቲከኛ ናይ ጃፓን እዩ እንታይ ይብል ኣሎ it is a colony of the US ጃፓን ሓንቲ ግዝእቲ ኮሎኒ ናይ ኣሜሪካ ምዃና ትፈልጡ ዶ ኢሉ ጃፓናዊ እኮ ጃፓናዊ ፖለቲካ ከም ዝብል ዘሎ ምክንያቱ ከምኡ እንተዘይንኸውን ኣብዘይ ጉዳይና ከድና ፀገም ኣይንፈጠርናን ምክንያቱ ቻይና ጎረቤትና እያ ኣዝያ ዓባይ ሃገር እያ ምሳና ዘወዳድር ነገር የብላን ስለምንታይ ኣብዘይ እትወና ሽግር ንኣቱ ኣለና ምክንያቱ ኣሜሪካ ምስ ቻይና ሽግር ስለትደሊ ዘላ ነቲ ሽግር ድማ ኣሜሪካ ኩሉ ግዜ ንራሻ ከተወድቕ ኣብ ትደልየሉ ግዜ በመንገዲ ዩክሬንን ኤሮጳ ከም ዝገበረቶ ኩሉ ግዜ መጋበርያ ስለ ዘድልያ መጋበርያ ናታ ኮይና ነዚ ኩነታት ትገብር ዘለና እምበር ንሕና ናፃ ሃገር ልኡላዊ ሃገር ኮይና እንተንኸውን ንዓክ ከምዚ ዓይነት ሽግር ኣይማእተናን ነታ ፕራይም ሚኒስተር ከም ዝብላ ዘሎ ስለዚ ኣብ መንጎ እዚኦም ሓይልታት ዘሎ ኩነታት ክትሪኦ ከለካ ብፍላይ ኣብ መንጎ ቻይናን ጃፓንን ክፍጠር ዝኽእል ኩነታት ቀሊል ክኸውን ኣይኮነን ግብረ መልሲ ብጃፓን ብወገን ቻይና ከቢድ ዝኾነ ግብረ መልሲ ይግበር ከም ዘሎን ሓደ ካብቶም ናይ ቻይና ዲፕሎማት ወላ እውን ክሳዳ ክትቁረፅ ኣለዋ ምክንያቱ ኣብዘይ ጉዳያ ኢዳ ዘተወስሉ ዝኾነት ኣብዘይ ጉዳዩ ዘሊሉ ዝኣተወ ክሳድ ክቁረፅ ኣለዎ ዘስምዕ ዘረባ ተዛሪቡ ነብሱ ዝከኣለ ተሃዲድ ፈጢሩ ነይሩ ዶናልድ ትራምፕ እውን ሓቲቶም ነይሮም ዛዕባ እዚ ሸፈፍ ኢልዎ ሓሊፉ ብዙሕ ክዛረባ ኣይደለየን ጃፓን ሪቢክስ ቻይናስ ዲፕሎማት ኣዝ ታይዋን እዚ ኣብ መንጎኦም ዘሎ ከምኡ ኢሉ ዲፕሎማት ኢላ ድማ ጃፓን ግብረ መልሲ ክትብ ስለዚ እቲ ቴንሽን ትሪእዎ ኣለኹም ምቅብባል ናይቲ ነገር እናጓሃርዎ እናራሰንዎ ይኸዱ ኣለዉ ኣሜሪካ ድማ ካብዚ ኩነታት ዝያዳ ትረብሕ ምክንያቱ እቲ ዕግርግር ዝያዳ ንኣሜሪካ የርባሓዩ ኣብቲ ከባቢ ኣብ መንጎቶም ሓይልታት ዘሎ ግርጭት ምስ ፈጠርካ ጃፓን ናብ ኣሜሪካ ዝያዳ ክፅጉዑ ክፍትን እዮም ወላ ቁጠቦም ይተሃሰ ወላ ገለ ይኹን ናብ ኣሜሪካ ገፅና ምፅጋዕ የድልየና ክብሉ እዮም ቻይና ድማ እንታይ ብሎ warns Japan's of crushing defeat tells Chinese citizens to shun visitors እንታይ ይብሉ ኣለዉ ቻይናውያን ወታደራዊ ዓቕሚ ጥራይ ኣይኮነን ዘለዎም ህዝቦም ነቲ መንግስቲ ይሰምዕ እዩ this is a big deal ደጊመ ክነግረኩም ናይ ቻይና ህዝቢ መንግስቱ ዝብሎ ይሰምዕ እዩ ፅጋባ ኣይኮነን ሃገር ከመይ ኢላ ከም ዝመፀት ድኽነት ከመይ ከም ዝነበረ እቲ ሃገር እንታይ ፈተና ከም ዘለዎ ዝርዳእ ህዝቢ እዩ ዘሎ ስለዚ ህዝቢ ቻይና ዝኾነ ይኹን ናብ ጃፓን ዝገብሮ ቱሪዝም ጠጠው ከብሎን ናይ ጃፓን ንብረት ጠጠው ምባል እውን ክውስን ዝኽእል ህዝቢ እዩ ብዙሕ ህዝቢ ስለ ዘለዎም ድማ ንጃፓን ኣብ ኤክስፖርት ዝተመርኮሰ ቁጠባ ንጃፓን ካብቲ ዘላቶ ናይ ቁጠባዊ ቅልውላው ናብ ዝገደደ ክወዛ እዩ ኣገይን እዚ ዘረባ እዚ ነቲ ቁጠባ ናይ ጃፓን ኣዝዩ ሓደገኛ እዩ ምክንያቱ ብዙሕ ንብረት እዮም ናብ ቻይና ዝሸጡ ብዙሕ ንብረት ስለ ዝሸጡ ቻይናውያን ድማ ብመሰረቱ ሓንቲ ጥይት ከይተኮሱ ዝኾነ ይኹን ካብ ጃፓን ዝገዝእዎ ብምግዳፍ ቅድሚ ሕጂ ከምኡ ገይሮም ናይ ዓሳዲ ናይ ገለ ዕዳጋናቶም ሽግር ፈጢሮምሎም ነይሮም ቀፃሊ ድማ ንሪኦ ዘለና እዩ at the end of the day እቲ ኩነታት ከም ትሪእዎ ዘለኹም ኢኹም እዛ ካርታ ጥራይ ተሪኻያሲ ነፍሲ ነገረካ ጃፓን ኣበይ ኣሎ ታይዋን ኣበይ ኣሎ ሳውስ ኮርያ ኣበይ ኣሎ ሰሜን ኮርያ ረይዎ እቲ ታይዋን ዝበሃል ኣብ ኣፍ ደገ ቻይና ዘሎ እዩ ጃፓን ኣበይ ኮይኑ ብጉዳይ ናይ ታይዋን ተተወሪራሲ ንዓይን ህላዌይ ስግኣት እዩ ክብለካ ከሎ ክንምንታይ ድፍረት ኣለዎም ንሓደ ዓብይ ሃገር ቻይና ዝኣመሰለ ክደፍሮ እዩ ዘርእየካ ብዝኾነ እዚ ኣካል ናይቲ ናይ ኣሜሪካ ኢምፓየር ብዕግርግርን በኣስን ዝነብር ውፅኢት ናይቲ ኩሉ ግዜ ዝኸዶ ኢና ንርኢ ዘለና ናይ ብሓቂ ዘገርም እዩ እጂ ድማ ናብቲ ካልኣይ እናተራሰኑ ዝኸድዎ ዘለዎ ኩነታት ክንሰግር ኢና because this is
is another serious thing ኣብ ዓለምና ኩሉ ሰብ ክከታተሎ ዘለዎን ክፈልጦ ዘለዎን እዩ ንቐፅል ኣብቲ ካልኣይ ድማ ንስከረጂ እንታይ ይካየድ ኣሎ ድማ ክንሰምዕ ናብዚ Another wave of strikes. This is the story of Ukraine. Last night, they faced a fresh wave of Russian attacks. The Ukrainian capital Kiev came under intense drone and missile fire. Multiple districts reported blasts. High-rise buildings were damaged. Fires broke out in several neighborhoods and dozens of people were rescued. Overnight strikes on the Ukrainian capital of Kyiv. Watch this. ቀጻሊ ንሪኦ ዘለና ኩናት ዘየቋርፅ ኩናት ድማ ኣብ መንጎ ዩክሬንን ራሽያን ዝግበር ዘሎ እዩ ራሽያ ድማ ብብርቱዕ ዝኾነ ድሮናትን ካልእ ሚሳይላትን ነቲ ርእሲ ከተማ ናይ ኪየቭ ክጭፍጭፎ ከም ዝሓደረት እዮም ዝነግሩ ዘለዉ እዚ ኩናት እናኸበደን እናበርትዐን ይኸይድ ከም ዘሎን ኣይደኖ ብክንደይ ግዜ ኢና ከምኡ ክንብሎ ንምንታይ ኣይደኖ መዓስ እዩ ክውዳእ እዚ ኩናት እዚ ናይ ብሓቂ ደስ ዘመም ዘሎ ምክንያቱ እቲ ኣብ መንጎ እዚኦም ሓይልታት ዝቕፅል ዘሎ ኩናት ኣዝዩ ከቢድ እዩ ولا ون راشا بدرونات جيرا نو يوكرين ون بدرونات جيرا نوشت راشا بزح متقعد تتقبر كم زمان more deadly and ballistics is almost every time there and despite all of President Trump's efforts to try to convince President Putin to stop these deadly attacks on civilian targets in Ukraine Putin keeps going why do you think that's Well, I think it's the way how we all should read Russians. Maybe Putin thinks that he can and he have to scale up his aggression and to إذا كان تايم زبلو زلو نبوتين نمسمع دونالد ترامب بزح فتنتات كم زجبره تخوني بوتين يكون روسيا زخوني يكون أكايدا كيرو خمسة كالون تكويناتن متقعتن ممليسون نحيا لي خيد مهلاو أزيك كبيت كم زخوني يمزنو غرزلو سلازي إذا كوينات زي من تتوقع بليخل ما أس تتوقع بليخل بمن تايم من قد تتوقع بليخل أزيك كبيديو أما داتا انتهينا نرزلنا أتوم عبيت حيل تازبهالو أمريكا، روسيا، أوروبا، تشاينا، جابان، إسرائيل، إيران بمولهم كبيدنا كوينات منفسات يوم كم زلوينا نرزلنا and nobody has the resource or the energy نتي كالو كونتات ناي كالو تهجرات كوينات نكت أنا قدن أبناي كالو تهجرات أجندة أتيو بزح كواسا زغر شو حد زلوا هجر يلن مغنياتو نفس وكف عاد بده يسبه زل تشاينا أمريكا زعكل بمنقد خالوت جيرو يمتعلو جابان مس تشاينا زلون كونفرونتيشن 3 ولهم دبوب كوريا تمساسالي تشاينا قددبل امريكا تدفهم سلازلا كبيد بدهلهم وطبهم حدا قال له لعلو كل ما وتحضروا عقناتهم كحيل على سمين كوريا زبال هاجرون سلازلو راشيا 3 ولهم مس يوكرين مس اوروبا خوينو كبيد زخونه بده يقطملو اوروبا ما كاب راشيا بده يمصنلو زبل امنات الله سلازي بستقاله متن اب غداينا تنبر ابناي كالوت غداي اجندا خغبر ايدلني امريكا دما بتي فنزويلا كحرم دلو بتي تشاينا كحرم دلو بتي اسرائيل ناب ايران كتوزد تخليها بتي مسراشا زلو كينات تقصل يلن سلازي مانم اب حيلي شو حد زلوني ناي كبابني ابي غنتي اندراناتو انترتين كغبرو زغل عقمي الله ينبلنا تونكو زلو اما كلام مبرق زلو حيلي امارات بحال تراي كوينات ربحات فتره لزغل كوينو تسمعو زلو تسمع اكستنت لما زربعو زلو نس تراي كون زغل تخالق كله ابزنا كويناتن ورا كويناتن شو حد زلو حيلي كم زي لنا نرزلنا ساتهم زي ربحوا له كوينات كله ايدلين يوم زلو وصينا تدما ازي اب يوكرين زغبر زلو اب حدا معلبي كبصح تغيلو ولا كون عالمنا صبغ تغني مبزحتهم حيلتات زو غداي زين تتعصي لهم ناب كالا اجنداتات نخوافر غزي كو زلو مايكل لكن از لونج از ازنا يوكرين غداي زي توداي اتا ابايتا زلو كوينات دما حدا نت حدا حيلي كبركو خو زي خاله مغنياتو بتقد ما جنباري كنت كوينات زكايدو زلو ستيل كم قدمي زغص زلو راشا ولا كان قدمت تفعل انت تباله زودع نغير يريلن تاع حسكا فتد مباليو ميمود اتا ابز غدايزي جرمن زبلو زلو سمسكه German Chancellor Friedrich Merz has raised concerns about the growing number of young Ukrainians arriving here in Germany. In a phone call with the Ukrainian President Volodymyr Zelensky, Merz urged the Ukrainian leadership to take action. Arrivals of fighting-age Ukrainian men have increased sharply since the Kyiv government allowed them to travel freely. Here's more from the German Chancellor. Ich habe heute in einer länglichen phone call ريور لهم زمرا انتي بلالوسكي اتاز يوم سبات زياتهم كنت عنا زي بلهم سبات يوم انتي سكي بلو من سيات دك يوكرين دك اسرع عمت وتعتيو من سيات كاب يوكرين وصيوم ببزحين اب جرمن يموتوا خمسه لو يم زنغر زلو ስለዚ تقصري نوسخ يخيد كم زلو
بفلاي أبز حج مالتي أوغست 19 نيروم أب سبتمبر شح بلاس كم زخونو حجر ما بأكتوبر كاب شحن 400 كساب شحن 800 سبات من سيات يمتصلو لازم تاي قبري بلو مالو نتمنقسنا يوكرين دويلوسي نعاس جوم سواتو سيت كان جنبارو صدو أب عدوم نكوينات يدلو يسلو زلو انتاي خو قبري ما بزمزو زلو كنمص عالكات دلن دعرقينكا عطا زياتو واحد يتكازل لخاص انت عينت انت كسمعنا يغلى ابزي حد زي نعاوسيت كانوا كوينات صدوا يبزبلو زلو كوينات اليوم عقباد اليوم لزمتو سبات واغوي دليون موتا دليون كويناتنا بي خيت كم زلو سلتردوم هادي ما نزمتو نتمنقسنا يوكرين دويلو كنمل سلكا نخل نزوم سبات زياتهم مغنياتو ابت جنبارات يدلو سلازخونو هاغراو قدايم كغبرو صواع يوم احنا دما كنت حابره كاينه قد محجي كنا اكزام سيلكم يكم ايلوم منغس يوكرين زخونه يكون سغم تابع المنسات كوسد يلوم صقط قبروا له 5 All right, let's take a closer look at what the German Chancellor is talking are needed there. And here in Germany, the payments for these refugees will be such that the incentives to work will be greater than the incentive to remain in the refugee protection system. All right, let's take تي أوروبا زلوا مرحنة كم تريوا لهم نتكويناتن وركويناتن زيادة نباتهم زتوكر كوناتاتنا نرزلنا زوم سبات زياتهم أبز عدي من سيات يدلي جرمانجن تو من سيات زيادة أبعدهم تصرحي عايش هنياتو يوكرين أو كناس لزلا واحد سبد ما تقنص أجمع نيتي جنباراتنا يوكرين كوين خمسة لس لد فلت زواجا سلد سانو بزح شجري زلوا بزح سبيد جفاف حماق زخون الجفاي زلوا بتعدي مال ده بينترنت بيكس زور اختار خوينكم بزعق زين عن الرقمه سلازي زوم سبع زياتهم كابز خدو نجارنا نحنا تحيبنا قتيتنا نبت جنبار كنا مسأل كاينا إلهم يوم أوروبا نتمرحنا يوكرين زنقروا زلوا أما ده هذا ما توسانا ناتهم تايخون عبيرنا عن رينا نغطت The BBC. Well, I guess I have to. You know, they actually changed my January 6th speech, which was a beautiful speech, which was a very calming speech, and they made it sound radical. And they actually changed it. Tonight, you are saying to our viewers that you will go forward and file a defamation lawsuit against the BBC. Well, I think I have an obligation to do it because you can't allow people to do that. Amid threats from President Trump that he's did it a second time. Come on, BBC. دونالد ترامب لبيبيسي بجدف ناي حد بليون دي ولا كندي جنزب كسخ مسرت لهم مخانون بفصم كدنقص لهم كم زي كنا يغرتاناتهم ولا قال كم زي قد شيء زنقر زلو بيبيسي درو اب قلولاو زلو يقطباو قلولاوي زلو اخول باجت سينو دارغا اب كندي عقرقر زلو ازي حجز قفتر زلو كسدما مليس حقوم كسبرهم كم زغلن قد حجز قبرو جيجا ترى يكون حجقه حدش جيجا تيليجرام زبال التليجرام زبال رخيبو مال الري وبزقه حدش جبن كاتر رخيبو مالو از بي بي سي زبال big problem I got. We're going to cheer on our brave senators and congressmen and women, and we fight. We fight like hell. And we're going to cheer on our brave senators and congressmen and women, and we're probably not going to be cheering so much for some of them. كم تريبو زلهم عبزون كم بحدش نخق قاتلو تعويد كم زجبره كابكال فيديو مزيوم إديت جيرم حاول منزح زجبرو تجو أجندة ناتهم big time busted كوينو مالو BBC. Now they are in a big trouble and we'll see كابزنا بيك وزدميو تنكا غزد ليو جزيو بعد BBC كم زخقات ممكن لدمان حقوس مغنياتو نخندي جزي حماق ناقبرو بزيت حتى تنت زنبرو سلازخونو it's very interesting كم زي أتوم زعمسلو حدا قا كوتكم مجمار نغطن. When you have a quantity of something and then you add more to it, this is dilution. The principle is so simple that a child can understand, and you can create this little science project at home. Sorry, you can have your tea back. But the principle is called dilution. And when you print $5 trillion and you put it into the economy, you have diluted the value of the money. ምናልባት ቁጠባት ንዘይር ዳኩም ዝት ሪዎ ዘለዎም ኮንግረስማን ቶማስ ማሲ ዝበሃል ሪዎ ኣለኹም ዝሻሂ ከመይ ነይሩ ገንዘብ ፕሪንት ገብር መንግስቲ ክበሃል ከሎ እንታይ ከም ዝገብሮ የስ እቲ አይስቲ ወይ ቲ መቐረት ኣሎ ወይ ግን ማይ ምስ ወሰኽ ካልታይ ጥዕም ማይ ጥዕም ከምኡ ድማ መዓት ገንዘብ ፕሪንት ገይሮም ኣብቲ ሲስተም ክእትዉ ከለዉ እቲ ገንዘብ ወረቐት ትሪዮ ኣለኻ ናይ ምግዛእ ዓቕምናቱ ግን መሊሱ እናደኸመይ ዝኸይድ ስለዚ ዳይሉሽን ዝበሃል ታክቲክ መንግስቲ ናይ ኣሜሪካ ቀፃሊ ፕሪንት እናገበረ ናይ ኤውሮጳ ድማ ካብኡ ገድድ ልዑል ጥንቃቐ ክንገብር ከም ዘለና እዩ ዝነግሮም ዘሎ
ኣብ ቁጠባናትካ ገንዘብካ ባንኪ ወላ ሓንቲ ዘይትገብሮ እንተለኻ ንሳቶም ፕሪንት እናገበሩ ልክዕ ከምዛ ዝገበራ ነቲ እናቕጠንዎ ይኸዱ ማይ ቀጢነ ይኸውን ኣብ መወዳእታ እቲ ቁም ነገር ናቱ ድማ መቐረት ናቱን ቁም ነገር ናቱን ናጎደለ ይኸይድ እዩ ዝብለኩም ዘሎ watch out and use this opportunity ንቐፅል ኣብዚ እውን እንታይ ብለው Unfortunately, for the last several years now, the industry has been operating in a fog. They couldn't really figure out what the SEC was looking for, filings and paper stock certificates and that sort of thing. We're talking about now, digital assets and that sort. እዚ ናይ ዶናልድ ትራምፕ ሓደ ካብቶም ዓበይቲ ሓለፍቲ ነዚ ክሪፕቶከረንሲ ሓድሽ ሕጊ ከነታታት ወሊና ኣብ ዝቐረባ ድማ ዓብይ ፅቡቅ ዝኾነ ፖሊሲን ዝኸውን ክንገብር ኢና ዝብል ዘሎ እዚ ቡሊሽ ኒውስ ዝበሃል ምናልባት ዕዳጋ ዝርበሽ ዘሎ ስለምንታይ እንተልኩም ድማ holders were selling at the $100,000 level, and so I'm fairly comfortable at this level. I would think that we'll build from this base and we'll rally from here. Obviously, ዕዳጋታት ዝርበሽ ዘሎ ብዙሕ ነገራት የጋጥም ስለ ዘሎ እቲ ናይ ኣሜሪካ ፌደራል ሪዘርቭ ዝወስዶ ዘሎ ውሳነታት ብሓፈሻ እቲ ታሪፍ ናይቲ ኣሜሪካ ዝገብሮ ዘሎ እቲ ኩነታት ናይ ቁጠባ ናይ ዓለም ዝኸዶ ዘሎ ብዙሕ ፋክተርስ እዩ ነቲ ዕዳጋ ዝርብሾ ዘሎ ልዕሊ ኩሉ ድማ እቶም ቅድሚ ዝኣተዉ ሒዞሞ ዝነበሩ መዓት ቢትኮይንስ ይሸጥዎ ስለ ዘለዉ ኣብ ከምኡ ዝፍጠር ዘሎ ዲሌቨሬጂን ዝበሃል ኣሎ ብዙሕ ፋክተርስ ኣሎ ኩሉ እንታይ ማለት እዩ ኣስተውዒልካ እንዳረኸትካ ንዝተወሰነ ግዜ ከም ዝኽብል ፀኒሑ ንላዕሊ ክኸይድ ስለ ዝኽእል ተጠቐሙሉ ትዕድል ይድብለኩም ዘሎ ማይክል ሴይለር ማለት ገለ ካብቶም ዓበይቲ ኢንቨስተራት ናይ ዝዓውዲ እዩ ተሰማዕኩሞ ንነብስኩም ትጥቀሙ አስተውዒልኩም ተጠንቀቁም ውሳኔ ግበሩ ከሌጋሲ ጋር ያያይዙት ያለው ጠቅላይ ሚኒስትሩ እኮ የወደፊት ሌጋሲ ምን ሊሆን ነው ብለው ራሳቸውን ከመንግስቱ ከመለስ ከሚኒሊክ ከአፄ ኃይለ ሥላሴ ጋር አነጻጽረው ሌጋሲ እየፈለጉ ነው የሚሉ ትንታኔዎችን ሰማል አልስማማም ጠቅላይ ሚኒስትር አብይ አህመድ ለሌጋሲ የሚጨነቁ ሰው አይደለም ለሌጋሲ የሚጨነቅ ሰው በሳል ሰው ነው ነገን አርቆ የሚያስብ ሰው ነው እሳቸው ካፍንጫቸው በላይ ለሌጋሲ አያስቡ ለስልጣናቸው ብቻ ነው የሚያስቡ ለበላይነታቸው ብቻ ነው የሚያስቡ ለዛ ይጠቅመኛል ብለው ነው ይሄን አጀንዳ ያነሱት ከሞትኩ በኋላ ሌጋሲ ምን ይሆናል ብለው አይደለም ደግሞ በዛም በዚህ የሚገኝ ሌጋሲ ነው አያመጡ ልደታ ያለው ድማ I think that Abiy Ahmed ኩላቶም ከየም ደንዲኖ መለመስ እንታይ ዝብል ዘሎ ገለገለ ሰባት ኢትዮጵያውያንሲ Abiy Ahmed እኮ ብዛዕባ መጻኢ ውርሻናቱ ወይ ካ ሌጋሲናቱ ቀይ ባህሪን ተምጻእ ኩሎም ነኤርትራን ኢትዮጵያ ገለይሉ ዝሐስብ መራሕ እኮ እዩ ስለምታይ ተቃውሞ ዝብሉና ኣሎ ሓሰውቲ Abiy Ahmed ሌጋሲ ግድሶ ወላ ውርሻ ወላ ገለ ግድሶ ከመይ ገይሩ ኣብዛ ስልጣን ይቅጽል ካብ አፍንጮ አርሒቁ ክሐስብ ዘይክል ኣይኮነን ወለዶታት ክሐስበልካ ንጽባሕ ከማን ክሐስብ ዘይክል ትማለ ምሱ ዝነበረ ዓርክ ጠሊሙ ንሎሚ ክነብር ዝደሊ ናይቲ ማለ ዓርኩ ረጊጹ ሎሚ ቡ ክሽቅጥ ዝደሊ መራሕል ኣምበር ናይ ባሕሪ ሕልሚ ሃልይዎ ባሕሪ ከምዚ የምፃልኩም ድማ ብዝደለኹም መካትዓኩም ይኽእል ኣነ ኢልዎ Abiy Ahmed በዚ ኸዶ ዘሎ ኣብ ደገ ባሕሪ ከም ፃላ እንድሕር ኺኢሉ ኣነ ፖለቲካ ገዲፈዮ ኣካል ህይወተይ ክኸይድ እየ ስለዚ ዘይከውን ነገር እዩ እዚ ብምባል ተዛሪቡ ነይሩ እዚ በቲ ፖለቲካዊ ውድቀት ክኸውን ከሎ ብወታደራዊ ድማ ዝብልዎ ዘሎ ስምዑ ከዚህ ውጭ ኤርትራ ኃይለኛ የሆነ ዝግጅት እያደረገች ነው በአሰብ በኩል ለምን አትሄዱም ነው መሸረፈደ እኮ በቃ አዳመጥናችሁ ባይናችን አሳዩን እስቲ ግጠሙና ዙሪ ላይ ቀዝነ ነው የምትመጣ ዙሪ ላይ ማለት ነው አማራ ያልተጨመረበት ጦርነት አይሳካም አማራ ደግሞ ብልጥ ሆኗል በማይመለከተው ሄዶ ህይወቱን አያሳልፍ እዚህ በድሮን የተጨፈጨፈ አዲስ አበባ አትግባ ተብሎ ጓጽዮን ላይ የሚመለስ ወጣት አዲስ አበባ ያንተ አይደለችም ተብሎ ቤቱ የሚፈርስበት የአማራ ህዝብ በወለጋ በግፍ እየታረደ በጅምላ የሚቀበር አማራ እያለ ቀይ ባህር ምንም የጠፋው ነገር ስለሌለ አማራ ሄዶ አይዋጋም ኤግዛክትሊ ከምዛ ትሪዋ ዘለኹም አምሓራ ዝበሃል ነቂሕሊ ነቲ ጉዳይቲ እንታይ ዝብለ ዘሎ መጀመርያ ባሕሪ ከነምጽ ክንዋጋ ኢና ከብት ብሉ እኮ አጽሚምኩምና እኮ ይኹም ኪዱ ተዋግዎማ ስረ እንተለኩም ማዓንጣ እንተለኩም ኪዱ ሰባይ ትረብሽ ኣብዚ ይብሎም ኣሎ አምሓራይ ግን ኣብዚ ናትኩም አጀንዳ ዝኣተሉ ምክንያት የብሉን ናይ አስመራ ናይ አምሓሩ ናይ ፋኖ ናይ አምሓራ ቀይ ባህር ወይ ዓሰብ አዲስ አበባ ኮይና ዘላ ካብ መሬቱን ካብቲ ዝፈልጦ ከተማን ካብቲ ንሱ ዝሃነጾ ምዕባለን ጨፍጭፍካ ተውፅኦ ዘለኻ ብድሮናት ተቅጥቅጦ ዘለኻ ሲአይ ሕጂ ምሳኻ ተሰሊፉ አምሓራ ከይተሐወሰልካ ድማ በኤርትራ ከይትካ ክትዋጋ ኣይትኽእልን ኢኻ ስለዚ ኤርትራ ተዳለወት ሃገርያ ሬድ ኮይና ጽበየኩም ኣላ ስረ እንተለኩም ማዓንጣ እንተለኩም ሃየ ወስበሉ ብትሃዲድ ጥራይ መንባር የለን እዩ ዝብሎም ዘሎ ንሕና አምሓሩ ግን
أفضل جبحري يخون كأي بحر زبال حمام يبلنا بحرنا 4 كيلو أديس أبا يبلو مالو بتدقق قامي نسمع عزلنا زرباي by the way أبزيا معلوم بوست قبر وين نقرأ من قدنا هنريا مرة يوزجر مكات بوليتيكا زخدو زلو أبزي the special operation force that says Abiy Ahmed is going to Assab with is joining Fano the special force تباهيلو زقوم حيلين أبي أحمدن قالن ناب حسب كوزدوي ناب بحر كوزدوي زبال زنبره نتسراويت نايتوبيا قديفنا مني مصالو ناب فانو يحوسالو يبللو ስለዚህ ንሪዮ ዘለና መድረኽ another level ኩነታት ይዝቕፅል ዘሎ ካብ ቀፂሎም እንታይ ይብልለው ኣብዚ ስምዑ ናይ ኣቢ ናይትሜር ዝኾነ ሽግር እዚ እዩ ኢኮኖሚያዊና ፖለቲካዊ ጭቆናዎች ያሉበትም ግድ የለም የባሰ ሊመጣ ይችላል ስርዓቱ በሚወስደው እርምጃ ግድያን ጨምሮ በርካታ የተለያዩ እርምጃዎችን በመውሰድ ነው እንግዲህ ሰው በፍርሃት ቆፈን ውስጥ እንዲደበቅ ያደረገው ነገር የለም ፍርሃትን እየተገላገለ እንደመጣ ከሚወስዳቸው እርምጃዎች እያየ ነው ምን ትላለህ መስፍን ይሄ እንዲያውም የዘገየ ነገር ነው ኢትዮጵያ ውስጥ እየሆነ ያለው ነገር በጣም የዘገየ ነገር ነው ላይክ አንድ ልጅ በ9 ወር መወለድ ሲገባው አሁን በ11ኛው ወር እንደተወለደ ነገር አድርጌ ነው የማስበው ምክንያቱም ኢትዮጵያ ውስጥ ያለው ችግር ያለው ኢኮኖሚ ቀውስ የኑሮ ውድነት የመሳሰሉት ነገሮች ከም ንሪኦ ዘለና ኢትዮጵያ በፂሓቶ ዘላ ሽግር መፍትሒ ዘይብሉ ሽግር ምዃኑ እዮም ዝነግሩ ዘለው ብሓፈሻ እቲ ናይ ህዝቢ ምልዓዓል ሓደ ካብቲ ንስርዓት ናይ ኣቢ ፅንፅዋይ ክገብሮ ዝኽእል ኩነታት ምዃኑ ዝንገረሉ ብብዙሓት ፖለቲከኛታት ድማ ዝሰማምዑሉ ነጥቢ እቲ ፓብሊክ ኣፕራይዚንግ ዝበሃል ወይ እውን እምቢ ምባል ከምኡ ድማ ምልዓዓል ናይ ህዝቢ ንሱ ትቀንዲ ንዓቢ ካብ ስልጣኑ ካልዮ ዝኽእል ስለዚ እንታይ ይብልሎም on the courageous people ቅድሚ ሕጂ ገለገለ ተባዓት ሰባት ጥራዮም ዝዛረቡ ነይሮም ሕጂ ግን ምስቲ ዘሎ ቁጠባዊ ፀገም ምስቲ ዘሎ ናይ ሰላም ሽግር ፍትሒ ዘየለ ብዙሓት ሰባት ኣይኮነን ብሕቡእ ኣይኮነን ብግልፂ ወፂኦም ብካሜራን ብቪድዮን ክዛረቡን ከማርሩ ንቡር ኮይኑሎ ይብሎ እዚ ድማ እቲ ፍርሂ ካብ ግዜ ናብ ግዜ እናተኣለየ ይኸይድ ከም ዘሎ ኦፖዚሽን ናው ኢንክሉድስ ጋቨርንመንት ወርከርስ ሰራሕተኛታት ናይ መንግስቲ ክኾኑ ይኽእሉ ኣውቲስታታት ክኾኑ ይኽእሉ ተራ ሰባት ክኾኑ ይኽእሉ ኣብ ዝተፈላለየ መድረክ ኮይኖም ብቪድዮ ከይዶም ምስ ዘሎ ሚድያ ድማ እቲ ሽግር ክዛረብሉ ጀሚሮም ኣለው እቲ ሽግር ድማ ናይ ኩሉ ሰብ ሓደ ሽግር ስለ ዝኾነ ሓፍ ኢሎም ኣንፃርቲ ስርዓት ንክብገሱ ድፊት ዝኸውን ዘሎ እቲ ትብዓት ክመፅእ ክኽእል ኣሎ እቲ ፍርሂ ምስ ተሰዓረ ድሕሪ እቲ ለውጢ ክመፅእ ዝኽእል ዝብል ስነ መጎት ኢና ንርኢ ዘለና the people need a genuine leader who can channel this opposition into real change. جي مرحتي يدليو. نزي كونتات زي لكع كابتو كونتات تبقسه كمرحو زخل سب يدليو اللمبر اتي سمعيت اتو كونتات تبقسهم زلهم سنقول زلو. One voice in the movement highlights a city's appearance and the tall buildings mean nothing without a foundation to the suffering people. ስለዚህ جاز بلج زبل نوحت هنصاتات بلاصوتات لتشي قلملت قبرالها ترى حزبي سقايناتو كتلعللو ويون نتشجرو كتفتحل تديكيلكا نتو بلاصو كبل عيكلنيك سوتي كلينيك ابو كنبر عيكلنيك سلازي اتنرو يزلنا بلطقنا تبعال 10 غزي اب تلفزيون ري يزلنا اب سكرين ري يزلنا مغبي كوننا مدهنيت ايكوننا تمرتي كوننا يزبل زلو ازي اتزب دما بتدغاغامي زاربو ارسن تولسيو true prosperity cannot exist when citizens lack basic human needs ازي بلطقنا يلكنا تزاربكا زبس حزبناتكا ኣብዚ ቀረባ ንሪኦ ዘለና ድማ ሰብዓ ልዕልዩ ዝኸውን መሰረታዊ ነገራት ክረክብ ዘይክእል እንድሕር ኮይኑ እታ ብልፅግና ትብል ቃል ቦታ ክደልየላ እዩ ዘለካ that's why ድማ ነታ ብልፅግና ዝብሉ ብዕልግና ዝብልዎ ከምኡ እዩ ምክንያቱ ብቃንዛ ናይ ብዙሓት ህዝቢ ላግፂ ኮይኑ ስለ ዝስምዖም ከምኡ ድማ leaders should step outside their offices and witness how the people are living. I mean ترى حزبي كما ينبرالو ترى حزبي كما يالو هيوتوسي كابت بلجلج زبل ماكينه ناتومن بمسمس زبل بادلاتات مرحتنا سويس خدن وزين ريو بادلاتات خدينهم زخدو نعوت يوم ترى هيوتاتيوم كفتشوا كخونو لهم نابلو يوم زنغروهم زلو بحفشا እንደግ ዘነጊርናይና እቲ ኩነታትና ኢትዮጵያ ኣብ መወዳታ እቲ ኣብዚውና አለ ሓደ ንዕና ማረረ አውጽኦም ዝነበሩ በጣም እኔ ምን ልበላችሁ የሚበላው የሚያርፍበት የሚለብሰው ነው እንጂ በቃ ከቁጥጥር ውጭ እየሆነ ነው። ማነው ኃይል ሊለው የሚችለው እንዴ? ህይወት እኮ እንዲቀጠለ በተአምር አይዘለቅም። ያ እዚቲ መረረ ናይ ዝተፈላለዩ ወላ ተራ ህይወት ጽቡቕ ህይወት ዝነበሮም ሰባት ዝኾንዎ ዘለዉ እዩ። ኣብዚ ሓለፈው ናርኢናኩም ነርና ምንም ነገር የምንችልበት ሁኔታ የለም። መስፍን ሰው ፈለጋለ ባቀፍ ድምጽ
ይኸው ተመልከት፣ ሹፌር እየጮኸ ነው ያለው። እዚ ድማ ተሓድሽ ወፂኡ ዘሎ እዩ። እዚ ኩነታት ትሪእዎ ዘለኹም ጀዋር መሓመድ ከማን ፖስት ገይርዋ ነይሩ። ኣብዚ ኣብቲ ሃገር ምልሻ ኣለው ተርጂሙ ፋኖ ወይ ሸነ ይኮነን ከም ዝገብር ዘሎ ተራ ምልሻ ኣብ መንገዲ ነዘ መካይን ይኸትርዎን እሞ ነቶም ኣውቲስታታት ገንዘብ ሃቡ ይብልዎም። ምናልባት ከምዚ ነጋነን ዘለና ከይመስለኩም ኣይ ቲንክ there was this ኣብዚ ቀረባ ቲም ናተይ ሰይዶም ላይ ነይሮም if I can find it ብፅሑፍ ዘለዎ መንገዲ ሰይዶም ላይ ነይሮም። እዚ ኻ እንታይ ዘርእየካ ሕጊ ኣልቦነት ቀዳማይን ናይ መወዳእታ እቲ ቀንዲ ሂደት ስርዓት ከውድቆ ዝኽእል ሕጊ ኣልቦነት እዩ። ምክንያቱ ሕጊ እንተዘየለ ሰብ ከመይ ገይሩ ክነብር ይኽእል? ለውለስነስ ኢሎም ኣውፅኦም ነይሮም። እዚ ኺብያ ነይርያ ከም ትሪእዎ ዘለኹም ጀዋር እንታይ ኢሉ ፅሒፉ ነይሩ ኣብዚ ዓዲ ሕጊ ከም ዘየለ ወይ ክልተ ስርዓታት ሰለስተ ሲስተምስ ከም ዘለዎ ክትፈልጡ ኣለኩም። ናይ ኣቢ ምልሻ ዝበሃሉ ኣለዉ as you can see in this video militiamen are illegally stopping drivers at checkpoints ኣብ ዝኾነ ቦታ መፂኦም ጠጠው የብሉ ንሰባት እሞ ገንዘብ ክፈል ይብልዎ እንተደይ ከፊሉ ይጭፍጭፎ ወይ ክቐትልዎ እውን ይኽእሉ እዮም። ፋኖዩ ሸነዩ ዝብል ሽም ምሃብ ድማ ናብ ሕጊ ኣቕሪቦም እውን ከም ዝእሰር ወይ ኣካል ፀገም ከም ዝመፅእ ክገብሩ ይኽእሉ። ስለዚ ብልሽውናን ጋዕዚናን ሲስተማቲክሊ ኣብቲ ሃገር ከመይ ኢሉ ይስዕር ከም ዘሎ ኢና ንርኢ ዘለና። እዚ ድማ ኣብ መወዳእታ እቲ ሃገር ንምውዳቓ እዝን ወዲ እዝን እዩ ነቲ ሃገር ከውድቕ ዝኽእል እዩ ዝበሃል። ምክንያቱ ሓደ ሃገር መንግስቲ ስለምንታይ ትደሊ ንዝብል ዘረባ ሓንቲ ጥብቕቲ ስነ መጎት ክበኩም ኣብዚ ሓደ ሃገርቲ እንታይ ስለ ዝደሊ እዩ መንግስቲ ዝደሊ መንግስቲ እንታይ ክገብረሉ ስለ ትደልዮ ኢኻ ከም መንግስቲ ናብ ሓደ ሃገር ክህሉ ትደልዮ መንግስቲ እንታይ ይስርሑ ቀንዲ እዚያ ስምዕዋ እዚያ ዘረባ እዚያ አብይ አህመድ ቃል በቃል ቀምታችሁ ብሉ ነው ያለው። ምክንያቱም ወደ እሱ እንዳይመጡ ምስራቅ ሾሩም ይሰማቸው የለም ባልታው ማንም ጋር ቲዮሪ ላይ ስቴት ኦፍ ኔቸር ማለት ሁሉም ቀምቶ የሚኖርበት ሀገር ማለት በዓለም ላይ አንድ እንትን አለ አይዲያል የሆነ እንትን አለ። መንግስት ባይኖር ኖሮ መንግስት ማለት ስርዓት አስከባሪ ማለት ነው። መንግስት እኮ በሰላም ሰው እርስ በርሱ ሳይነጣጠቅ ሳይገዳደል ህግ ምን ይባለው አንዱን ጉልበተኛው ደካማ ውስጥ እንትን ሳይል መንግስት ስርዓት የሚያስከብር ነው። ሁሉም በህግና በስርዓት እንዲኖር የሚያደርግ ስርዓት ሲስተም ነው። መንግስት ከሌለ መንግስት የሌለበት ስርዓት ሲፍ ቢኖር ጉልበተኛው ደካማውን የሚነጥቀበት ይቕረታ ሚት ኮይኑ ፀኒሐ እዚ ንሪኦ ዘለና ኩነታት ሓደ ነገር እዩ ዘነፅረልና ኣብ ሓደ ሃገር ሕግን ስርዓትን መኣስዩ ዝጠፍእ ወይ እውን መኣስ ይጎድል እንተሪኢልና መንግስቲ ስርሑ ምስራሕ እንተቋሪፁ መንግስቲ ድማ ባይ ዴፊኒሽን ቀዳማይ ተልእኾናቱ ሕግን ስርዓትን ከተግብር ኣለዎ። ሕግን ስርዓትን መንግስቲ ከተግብሮ እንተዘይክኢሉ ሓደ በብሓይሉ በብቕልፅሙ ክነብር ይጅምር። ሓይሊ ማለት ድማ ብረት ኣለካ ዲ ቅልፅም ኣለካ ዲ ወታደራዊ ዓቕሚ ኣለካ ዲ ገለ እዩ። ስለዚ መንግስቲ ስርሑ ተዘይሰሪሑ ሕጊ ኣልቦነት ይነግስ። ሕጊ ኣልቦነት ድማ ናብ ሕጊ ጫካ ይወዘካ። ሕጊ ጫካ ድማ ሓደ በብሓይሉ ይነብር። እዚ ሕጂ ኣብ ኢትዮጵያ ንሪኦ ዘለና ድማ መርአያ ናቱ እዩ እናበሉ እዮም ዝዛረቡ ዘለው። ናይ ብሓቂ ዘገርም ኩነታት እዩ። ኢትዮጵያ ናበይ ገፃ ክትከይድ ትኽእል ካብዚ ኖበዲ ነውስ። ዘገርም ምዃኑ ግን ንማንም ሰብርህ ኮይኑ ኣሎ። የግዳስ እቲ ፀገሞም እዚ ክነሱ ኣብዚ ኻ ካልእ ፀገም ከም ዘለዎም እዩ ዝንገር። የመጀመሪያው ለየራሳቸው ተፋጁ ኃይለኛ ውጊያ አዲስ አበባ አጠገብ ነበረ የሚል ዜና ነው። ምንድነው ማንና ማን ነው የተዋጉት? እንደተገዳደሉም ጭምር ነው ያለኝ መረጃና ማንና ማን የተዋጉት ምንድነው የነበረው? አሁን ውጊያው መጀመሪያ ጠዋት ላይ ለገጣፎ ላይ ነበር የጀመረው። ትቀየራላችሁ ወደ ውጊያ ወዳለበት ወደ አማራ ክልል ትሄዳላችሁ ሲባሉ አንሄድም ትሄዳላችሁ። እነዛን ሰብስበው ለመረሸን ሲሉ እዛው ነው ግጥሚያው የተጀመረው። 6 ሙት 4 ቁስል ነበር ጠዋት። ከዛ በኋላ ያገረሸው ውጊያ ወደ አዲስ አበባ ውስጥ ድረስ ተላግቧል የሚል ነው የምንሰማው። ወደ 30 ምናምን መኪኖች ተቃጥለዋል፣ ብዙ ሰራዊት ተጎድተዋል። ከፍተኛ ውጊያ እየተካሄደ እንደሆነ ነው የሰማነው። እዚ ድማ ከም ትሪእዎ ዘለኹም ካልእ ኩናት ድማ ተኸፊቱ ከም ዘሎ ኣብ ኢትዮጵያ ኣብ ኣዲስ ኣበባ ማለት እዩ ናብ ኣምሓራ ትኸዱን ኣይትኸዱን ብዝብል ኣርእስቲ ዝፍጠር ዘሎ ካልእ ግንባር እዮም ዝብሉ ዘለዉ። ኣነ ነዚ ክሰምዕ ከለኹ ኣብ ካልእ ፀብፃብ ዝረኣኽቦ ድማ ኣብይ ኣሕመድ ኣብ ጉዳይ ናይ ድሬዳዋ ናይ ኣምሓራ ናይ ኦሮምኛ ኣብ ዝብል ቶፒክ እቶም ሶማላዊ ዘለዉ ድማ ኖ ድሬዳዋ ታሪኻ ናይ ሶማልያ ኣብ ዝብል እቲ ምፍጣጥ እናረሰነ ስለ ዝኸይድ ዘሎ ላዕሊ
نفرت كوينات نا إثيوبيا بو أبتك سمايات نايتا كتما يرى خمزلون زد ما أورومو منقسنات ناس لزخوني نتوب سمال مالتيو بحمد رأيلكم كندكركم إن هذا عينو تملختي زم حلال فلوم زلو زبل أزر بعد ما سمعنا سلزي إذا هاجر زيا أكمل زبالة درجة ودقة خمزلا زي فسين كنت بصح زي تخلص أجمعتي زلو أبزون قالوا دير تراين بوست جبرويو أب حدا كفالنا أوروميا يزقا أب انتايلو صحيف اللبزي تاريخهم the country is entering a tense new chapter. The Oromo Liberation Army, OLA Malatu, known as Oromo Malatu, is pushing forward a village by village, gathering strength as public trust in PM Abiy Ahmed Faidis. The OLA is Bazalo, Oromo Hailudma, Kabgiziana Gzi, Kabadina Badi, Nasfa Fayet Kamzalo. In the Amhara region, Fano forces are advancing along their own front. Abdullah Amhara, Fano Kabgiziana Gzi, Zuko Botan. زوق عصرو كتماتاتن نعبي خيط كمزلو ስለዚህ እታ ሃገር ስቴፕ ባይ ስቴፕ እና ወደቀት خيط كمزلا ሓደ ዓብ ባንዴራ ምስ ተተኮሰ ወይ ውን ሓደ ዓብ ነገር ምስ መጽ ኣይኮነን ትውጥቀት ክጅምር ኦሬዲ ትውጥቀት ኣብ ሪል ታይም ይፍጸም ከምዘሎ እዮም ዝነግርዎም ዘሎ እቲ ውጥቀት ናይቲ ሃገር ሲ ይፍጸም ኣለዩ ፍሉይ ኢቨንት ወይ ሓደ ፍሉይ ነገር ምስ ተፈጸመ እቲ ሃገር ወዲቃ ክትብለሉ ዘይኮንካ ስቴፕ ባይ ስቴፕ destabilization ናይቲ ዓዲ ወይ ውን ውጥቀት ናይቲ ሃገር እዩ ዝፍጸም ዘሎ እዚ ፍጻመ እዚ ድማ ብዘይ ቃል ዓለም ከም ዝብልዎ ዘለው ኤርትራ ወይ ካል ሓይሊ ዝገብሮ ኣይኮነን ኣብቲ ውሽጢ ዓዲ ዘሎ ሓይልታት ንነዊሕ እዋን ተቃሊሱ እቲ ስርዓት ኣብ ማእከል ዘሎ ዓቕምናቱ ናጎደለ ይኸይድ ስለ ዘሎ እዚ ትሪእዎ ዘለዎም ተራ ተቃውሞ ኣይኮነን መኻይን ዘለዎ ሰራዊት ዘለዎ I mean I don't know. This is بزعبة زي هاجر كتزارب كلها انتاي كم تزارب كمان يستفاك because it's incredible. زي كل زنبرات زي كال حيل زهابو ما يكون كابسراتنا يبنا يبلتقنا استغوث سروي أو إثيوبيا دم تورمياسي كابي زبر هاي كنا إذا هاجر زي أكمل زبالة فتناوري خمسة لا خطري زين انت قبل فتنو لو تم نأبي أدخرتي أبزمتي من أبانا شفن ገደለን ንብረታችንን ወሰደ ሴቶቻችንን ደፈረ 74 በመቶ ከተደፈሩት ሴቶች የሻዕቢያ ወታደሮች ነው የደፈሩት የኤችአይቪ ኤድስ የያዛቸው እንደዚህ ህመምተኛ የሆኑ ሆታል መቀሌ ያሉት ህዋቶች ለምን ትሪወደ ለኹም እዚ ነቲ ኣብ መንጎ ትግራይ ዘሎ ምስ ኤርትራ ዝግበር ዘሎ ዝምድና ንምብታኹ ኩሉ ዓይነት ድራማ እዮም ዝገብሩ ዘሎ ኩሉ ዓይነት በቃ ቆራሪፅካ ኣበላሽኻ ፀያይቕካ ተዛሪብካ እቲ ህዝቢ ሲ ካንድኾን ዓሻይ ዝመስሎም ዘሎ ኣይርዳእንን እዩ ንስኻ ከምዘይ ትሓልየሎ እሞ ይፈልጡ እዮም እቲ ካልእ ትገብሮ ዘለኻ ኤርትራ ኣብ ግዜ ኩናት ዝገበሮ ቴልካ ትኸስስ ኣለኻ ናትካ መንግስቲ is doing it right now today yesterday the day before أنا زجبر زول نت تبلو زول لقاكنا تا مقص خايز زجبر زول عبت حطنا جنوسايد دوغلخ بالكلو دما أمرود سرعسد مبزحتو requirements وكا رقاحيتات ناي جنوسايد زتكبر قلب قالو زفت أمه قدم نهزب كتسنت مخانو فكيرو زخده منين يرد هلكا فدرال منقسن بوليتيكا نياتاتن اكتيفيستن ميديا بيرسوناليتي كلهم ناير تراجن ولا حنت جبت يبلكا نتجارو كندمس سينا زبل استزارو مرحي تركوني لذي فعل خاص جبر كاي حجونكم قد جبركوا يحدل الله بس جن أبزس كسم عزب الوام زلوا مستي كنيات زلنا يوخنا تتحاحزو أب محبرة ميديا بس حتى زبالو نجارات اللو هو تدرات شعبية أنا بتقرأ يوم مس TDF تسمبيرهم يوم زبالو لما أبزي كما يو وتدرات شعبية أنا بتقرأ زاتو الأوديو نصارى تقرأ شعبية زولة ثلاث شعبية أتو تأفعل نصارى تقرأ بأوروكو شعبية ولا سونا سراو تقرأ شعبية زلوا زلوا مر أما قال سراو شعبية إلا زوادو سراو شعبية إلا تقرأ ملء سراو شعبية إلا سلذي أكلتنا سراو تقرأ حرق زي العلكوري اللي كان من الناس قدم كلون سراو تقرأ كان رأي خلى ناس تمرتيت قول عطي خدن تقرأ يفرحيو سلذي وصلنا لبحر حق إذا خنا وأنا في الله أفتقروا تنقرات موقع إلى وزنور له حدش زيهم حدار دقي ما خيتودو خلا خور بريزيدنت نازل مرات كيتاچو ردا وزنور لوان وون كومونيرو سلازي ناي بزتود منغدي سراوت تግራይ ስንሳቱ አራይ ወርቂ خالي الكا هزو خصل بهزو خصلا
ህዝቢ ትግራይ ናይ መኸት ዓቕሚ ዘይብሉ ክተርፍ ኣብዚ ኣጋጣሚ እዚ ሓደ ክዛረቦ ዝደሊ ነገር እዚ ምንቅስቓስ እዚ ደወ ይብል እዚ ናይ ለውጢ ድሌት እዚ ደወ ይብል ምክንያቱ ኩሉ መንእሰይ ይደልዮ ግዜ ዘምፅኦ እዩ ወለዶ ዝሓቶ እዩ ዋጋ ከኽፈለና ይኽእል ዕኒኒ ክንብል ንኽእል ኣብቲ ምፍትታግ ዘየድሊ ነገር ከምፅእ ይኽእል እቲ ኣብ ስልጣን ዝነበረ ሓይሊ ከምቲ ሓንቲ ዝገለፅኮ ብዝኾነ ኣጋጣሚ ኣብ ስልጣን ዝነበረ ሓይሊ እውን ኩሉ ዝኽእሎ ነገር ገይሩ ብረት ኣልዒሉ ምስ ዘይፃመድዎ ተፃሚዱ ክዓግቶ ክፍትን እዩ ዋጋ እዩ ዘብዝሕ እዚ ግዜ እዩ ዝወስድ እምበር እቲ ለውጢ ብምንም ዓይነት መንገዲ ኣይተርፍን ክመፅእ እዩ ኣብዚ ኣጋጣሚ ከም ትሪእዎ ዘለኹም እዚ ናይ ለውጢ ሓይሊ ምዃኑ እዩ ዝነግር ዘሎ ንክንደይ ግዜ ንስልጣን ክጣፋዝ ሰብ እዚ ናይ ብሓቂ ዘገርም ንመለስ ኣብቲ ዝብልዎ ዘሎ ከነተሓዘልኩም እንታን ከምኡ ከግብር ዝኽእል ሓይሊ እውን የብሉን ቅቡልነት እውን ኣይረክብን ከቢድ እዩ መን ከም ዝገጥሞ እውን ኣይፈልጥን ባዕሉ ኢና ብጣዕሚ ረግረግ ዝኾነ ቦታ ዝኣቱ ዘሎ ዘርፎር ኣይምኩርን ኣይትብል እየን ክምኩር ይኽእል ግን ውፅኢታዊ ክኾን እዩ ዝብል እምነት የብለኝ ምስ ጉዳይ ቀይሕ ባሕሪ ተተሓሒዙ መንግስቲ ኢትዮጵያ እቲ ሕዚ ኣብ ኢትዮጵያ ኣጋጢሙ ዘሎ ኢኮኖሚያውን ፖለቲካውን ቅልውላው እቲ ጉዳይ ቀይሕ ባሕሪ ንብሔራዊ ጥቕሚ ዘይኮነስ ኣጀንዳ ንምቕያር ድዩ ዝጥቀመሉ ዘሎ ማለት ድዩ ከመይ እዩ ምክንያቱ ንምንታይ ኢኹም ዝለኣነ እዚ ህዚ ዘኒ ኣብ 4 ኪሎ ዘሎ ስርዓት ብሔራዊ ኣጀንዳ የብሉን እዩ ናተይ መከራኸሪ ኢትዮጵያውነት ኣጀንዳ የብሉን እዩ ናተይ መከራኸሪ ኣብ ስርዓት ጥራሕ ኣብ ስልጣን ጥራሕ ንኽነብር ድሕ ዝብል ስርዓት እዩ እየ ዝብል እዚ ተዝኸውን ነይሩ ናይ ኢትዮጵያ ሉዓላውነት ንሓንሳብን ንሓዋርን ብዘድፍርን ብዘፍርስን ኣገባብ ናይ ደጋ ሓይልታት ፀዊዑ ኣብ ልዕሊ ኢትዮጵያውያን ዝኾኑ ሓይልታት ስጉምቲ ኣይምወሰደን ሃገራዊ ኣጀንዳ የብሉን ከምኡ ተዝኸውን ነይሩ ህዝቢ ኢትዮጵያ ብጥምየት እናረገፈ ካብ ሽንቲ ቤት ተይተረፈ ቫት ዝእክብ ስርዓት ንሱ ኣኪቡ ሞስኖ ይኮነን ዝሰርሑ ዘሎ ግድቦ ይኮነን ዝሰርሑ ዘሎ ንሕርሻ እታወት ኣይኮነን ዘምፅእ ዘሎ ቤት ትምህርቲ ኣይኮነን ዝሃንፀሉ ዘሎ ክሊኒክ ኣይኮነን ዝህነፀሉ ዘሎ ታይዳ ኣፅዋሪ ዝገዝአሉ ዘሎ ስለዚ ኣፅዋር ገዚኡ እንደገና ነቲ ግብሪ ዝኸፈለ ነተን ኣፅዋር ንምግዛእ ግብሪ ዝተመንጨተ ህዝቢ ደጊሙ ዝድብድብ ዘሎ ስለዚ ብሔራዊ ኣጀንዳ የብሉ ሃገራዊ ውግንና የብሉ ኢትዮጵያውነት ቫልዩ የብሉ ክብርታት የብሉ ዝስርዓት እዚ ንህዝቢ ኢትዮጵያ ንምፅናት ዝሕልን ዘሎ ስርዓት ኢሉ ዝኣምን ስለዚ ናይ ኢትዮጵያ ኣጀንዳ ከሰጉም ዝኽእል ጉጅለ ኣይኮነን ከምዛ ንሪኦ ዘለና ኢና እታ ኩነታት ኣይ ቲንክ ኣብዪ ኣሕመድ ካብዚ ንላዕሊ ክገልፆ ዝኽእል የለን ኖ ኣለውባ ንኣቢ መልኣኽ ኮይኑ ዝስምዖም ሰባት ድማ ክንሰምዕ ኢና ንኣብነት እዚኦም ትሪእዎም ዘለኹም እቲ ብርጌድ ንሓመዱ ዝበሃል ናብ ኣዲስ ኣበባ ኣኼባ ክገብር ምዃኑን ኤርትራያን ብሉ ሬቮሉሽን ፍሮንት ወይ ከዓ ኢቢአርኤፍ ዝበሃል ናብኡ ክኸይድ ምዃኑ ዕላማታት ናቱ ድማ ይኣይ ተባሂሉለይ ብንፁር ተፃሒፉ ማለት እዩ ረጂም ቼንጅ ኣብዪ ኣሕመድ ኣብ ኤርትራ መንግስቲ ኤርትራ ክፍንቅል ንሃገር ክወርር ኣብ ደገ ባሕሪ ከም ድሌቱ ንክረክብ ኣብ ዝሓስበሉ ዘሎ ምስ ኣቢ ኮይኖም ረጂም ቼንጅ ክንገብር ኢና ዝብሉ ዘሎ ኣቢ ባዕሉ ከይብሎ ሓፊሩ እንዲኣይ ወይ ተሰኪፉ ንዓለም ከሽክዐ ኢሉ ካብ ኤውሮጳን ገለም ጎታቲቱ ምፅኡ ኣቡ ዋዕላ ክገብሩ እዮም እሞ እቲ ዕላማ ድማ ቀዳማይ ረጂም ቼንጅ ካልኣይ ድማ ፒስፉል ፓወር ትራንዚሽን ሰላማዊ ዝኾነ ናይ ስልጣን ምስግጋር ካብ መን ናብ መን ክሰጋገርቲ ስልጣን ናብ ኣቢ ክሰጋገርቲ ስልጣን ናይ ንሳቶም ብናቶም ሓሳብ ኣቢ ምስኦም ኮይኑ በቃ ንዑ ስልጣን ተረከቡ ገለ ክብሎም እዮም ዝሓስቡ ዘለው ክሳዕ ክንዲ ምንታይ ውርደተኛ ክትከውን ከም ትኽእል ጥራይካ ትርኢ ቢልድ ኮንስቲቱሽናል ጋቨርንመንት ሕጊ ናቱ ሕገ መንግስቲ ለኒ ነቲ ሕገ መንግስቲ ናቱ ከኽብር ዘይከኣለ መንግስቲ እዚ ኣካል ዓዲ ኮይዱ ሕገ መንግስቲ ገይሮም ንክነብሩ ከፍቅደሎም ምዃኖም ዝሓስቡ ዘለው እዮም ኣብ ኢትዮጵያ ኮንካ ኣብ 2024 ኣብ 2025 ወርሒ 11 ኣብዪ ኣሕመድ ብግልፂ ኩናት ኣብ ዝውጀሉ ዘሎ ኣብ ንዲፕሎማት ኣኪቡ ድማ ናፅነት ናይ ኤርትራ ይኣምነሉን እየ ንናፅነት ኤርትራ ክኸይድ ከሎ ኣይተዋሕጠለይን ኣሎ ብዙሕ ሕቶታት ኣለኒ ነቲ ናፅነት ኤርትራ ወላ እኳ መሰሎም ይኹን ወላ ካልኹን ግን መንግስቲ ኢትዮጵያ ኣብቲ ግዜ እቲ ሃገራዊ ረብሓ ስለ ዘይነበረ እዩ ኤርትራ ናፃ ክትከውን ዝግባእ ሃገር ኣይኮነትን ኣብ ዝብለሉ ዘሎ ግዜ እዚ ኣዲስ ኣበባ ከይዶም ዋዕላ ክገብሩ እዮም እዚኦም ሰባት እዚኣቶም ካብዚ ንላዕሊ ጥፍኣት እንታይ ክትብል ትኽእል ልዕሊ ኩሉ ኸ ኣብዪ ኣሕመድ ንባዕሉ ኣብ ደንደስ ናይ ጥፍኣት ዘሎ እዩ
زيا بناي كل ገንዘብካ ቁማር ምጽዋት በሃል እዚ አብሪል ላይፍ ማለት እዩ ማን ከፕሮሞት ይገብረ ለም አሎ ዘገርም እኮ እዩ እስትሪዎ ዘለኹም ናይ ኢትዮጵያ አካውንት እዚ ኢንሳይደር አፍሪካ ይዝብል ግን ፀረ ኤርትራ ዝኾነ አካውንት ንኤርትራ ጥራይ ፀርፍ ነዚኣቶም ወሲዱ ካምፔን ይገብረለው ንቀጻሊ ሲ ዝገብረሎም ካምፔን ምክንያቱ እቲ ናቶም አካውንት ሰብ ዘንብቦ ስለዘየለ it's crazy እስከ ደሓን ብቪዲዮ ካ ክንሰምዖም ገለ ሓድሽ ብልሒ ተባሂሉ ዘሎ ለንቀነ ዝዝረብ ዘሎ ካስሙ እዚ መርሓና ነርና ንሕና ከም ውፅዓት ከም ሽጉራት ከም ስደተኛታት ኩሉ ግዜ ኣብ ሳይንስ ንፍዓት ኣይኮነ ኣብ ጥበብ ንፍዓት ኣይኮነ ህግደት ትቀድመና እዩ ኣብ ሳይንስ ህግደት ትቀድመና እዩ ምክንያቱ እንታይ ገይሩ ይሰርሕ ንሱ ኩሉ ግዜ 10 ተማሃሮ ንቻይና እንድሕር ሰይድዎም 10 ተማሃሮ ንሩስያ እንድሕር ሰይድዎም ካብኦም ጋር 10 እንድሕር ናብ ደንብ ፍትሒ ሰይድልካ ተዘዋዋሪ ገይሩ በቲያን ከይዶም ልጥፍ ኢሎም ንላዕሊኦም ዝመፁ ናይ ደገ መንግስቲ እንደለና እንድሕልልካ ናይ ደገ መንግስቲ ይፈጥረልካ ምክንያቱ ምሁራት ኣቅሚጥልካ ኣለና ንዓኻ መስለም ዝኽእሉ ግንባር ክንከይድና እንድሕትብልካ ናብ ግንባር ብቕዓት ዘለዎ ሰብ ሰደልካ ግሎባል ዝበሃል ትካል ክንገብር እያ እንተልካ ናይ ግሎባል ከማእዝን ዝኽእል ሰብ ኮፍ የብለልካ ሳይንስ እዚ ናይ ቀረባ በዓል መንዲኦም ነዚ ቅድሚ ሕጂ ዝነበረ መንእሰይ ኣብ መሬት ወሪዶም ዝመርሕዎ ነይሮም مش إرتراتيهم مش قليل كاب إسرائيل قليل كاب أمريكا تنابيهم وريدهم أمودا تنابيه كده ودبات زمرهم مش نيرهم دليل فتح بالو imagine ودو مو المرح نيرسب أقدر كخيد يطيل يا حسن ميزي من قصة نعوط على حد قد سقبر له أنت أنا حد قد سقبرنا تسزخوني حجي انتهي بلا على مسيلكم السبزي ترديكم من يوم زلهم جنتهم قرب دي ترداكم تقاومك خون زخلسي بهم تراي خون اللويز بنزلو إيرتراويان انت تماهيرون كوينوم رئيسنت اللوم يونيفرسيتي بس يحمد حرو كوينوم نزي بلوتسن بلو بجرمن نزي ستوبيريتي نساتهم زقبرو زلو انترتين كقبرو ابو كصوتي كلهم خلا زر اربع نك حزل لو وسب نزي صوتان احنا بوليتيكان بلو زلنا ايقبلون يويز بلوم زلو يو رايت يا مغنياتو ابي احمد هاجر كورري عبس بنزلو ابو خيدو مس ابي احمد سريان حصنت كبسي وي فتحي لزعمن درجانك حتناتون عمروناتون سبع علي زنغرك زلو انا عشاي صلول ينزبلا كادما ايكون كان الكاخطو من يتخليخا او صلوليخا او عشايخا يخاطب له سلازم انت يزبل زلو زي مهورات ابزينا يدن بفتح تقاومك اتو يكونهم او انا كوب كال غزيوني ليه ابزي تقاوم رغده دبحال ابلا علي زمصو سبات دايما داي تباهيلو نك حزي يبلهم زيرو زخون سبات يوم زمصو علامه دمايسو مغنياتو تي رئيس زل وسف نت كونتات مسرايو روكيت ساينس ايكونن منقد طفعتن ناي كونت غعزو مخان مسرايو انت يقبر هاجر سلا تقدسو منالبا ديمقراسي فتح قلم لاي نبور انديو بزو سب اندي زدليو بز منقد زخيت كاغن نابسات فتخيت كم زل خمسه رداكا وين نفس خاخه توص ويون انصار وقتك على سفتن مغنياتو سبات حيزو نابسات فخي وزول كاسله تدلي زيله እዚ ትኸዶ ዘለኻ አክንድ ኩሉ ግዜ በምሶዳ ከህግደፋቲ እናትብል ህግደፍ ቀዳይ ነገር በሳይንስ ይሰርሕ ምዃኑ ተፈልይካ አቅምኻ ምፍላጡ ናገዳሲ ታላይ ኩሉ ግዜ ህግደፍ ይፃወተልና ኣሎ ካብ ትብል ስለምንታይ ከም ኸውን ክኢለ ዘይትብል እንታይ ትፀገም ሰብ መመፅዩ ከምዚ ዝገብረኒ ኢልካ ሪፍሌክት ክትገብር ትትኽእል ትመልሳቡ ነይሩ ንቐፅል እዚ ኩሉ እንታይ ክግበር ኣለዎ ንዝብል ኣፍናኮ ደሞት ትሕቲ ኩናት ዝኾነ ኣማራፂ ክፍጠር ክኽእላ ولا قطبة تكسر تقول ولا ناتكا برايد كتكتل تخون تقول إذا جركا جن تحت خوينات زخون مرات أنت فتيركا زدحن يوتات عنه زدحن حبرة السب سبيلا وحبرة السب عنه ولا حسن بيت له أبي أحمد كخود رحتك أبتقرأ يريني أبتقرأ نتوم تقال سوزر لغة تفتهم كانت تزبون ناتنا يكونن كانت فوق لنا عينة استراتيجية تخيل كم عينة كايدة خا حجون خيدك سلازم تقوينات أنا نجقا عريقا تفرحن تقوينات زبلا مراتي تقوس زقبرك خانتاي نايكالوت حيالات أكالات زريالو بقول شيء يحطوها سراويتك هزبخا تطفئ انفراستراكشر نهاجرات كتبرس أما جانا شاشعوها خوفيت كتزارات بعفشا تعزربا خالد زبلا زلو
بزخون يخون من قدنا بوليتيك عند حالها بزو كوينات تتوقف لها سرع زلك يا تملقتي حكي دما مغنياتو كوينات عنوات زمت أبي أحمد دما كند منتاي عنوات كجبر دلونات كم زلو أمس عاب من بابي اللي كاني تمالي تقرأي لو مامحرة أبروميا أبكال بوتاريو حزبو هاجري ينزل لك ساعة كندز عنو زلو أبي إرترا أنتاي كجبر كم زغل أبنات نجيرنا قمتونا اللي كاني إرترا خازاق جبراي دليتيلو سلازي نحن سب ما كم خجبر بخانو مجمرة بقالاتو ترى كيتوزدو بتكبرون زرع كاسب سلزغنة أبن تاي مخانو تفليتك أنت أركينات تكون على هذا تلفون دحرقين كادما مساب بخينكا حق زكان هزني نسبيك تفك حق زكات بلو سينا نرزلنا خدنا مخنياتون يلن بزي مقدي كغيده بزي خلبنا بحلو بزي زبي نقوله بزي حرقت عفو خفيت له بزي قبل قلابت الله لأنه هو من سقام دول كوينا مقدي رسيعي غيث الذي كل جديد خمسين نجارات موسى خلوا بفلايتي فلتي لبابي تغطى عليه تنتن غيلي زبلسب هاديو نمنتاي لو حتى سلذلو تنمنتاي نهر شو حد هريس ملسي ردو سلذو أنا زي جد قال سالقادر اللهم جلسوين عيد ما نعتصرويه سلمتاي اللي كان دحر حتى تقسم ملسي تات فلو تعطينا مودة ما أنا بقوم زعم السلام عدي أين التعدم بأمره بأكل ديكونس بأمره ساين تعدم سمعنا يا خم دي سمعنا يا رينا يا خم دي رانا ينغيد جن سرحنا نقبر سرحنا هانتايو فأنا كيليني نقرنا سوينا عندنا زرزرو كنساكر بريزيدنت بحفشة إذا زربا أنت ريخو ما زيانة كرم فيديو زنبرت يعني بريزيدنت سياس زلنا يكونتات نتزح على في يكونتات كله تاريخ أيو أنت حتى تاريخ حتى زلك سلام انتاي كم زاقات يمو كتب لك what happened why ندحري لك اقول لك زي انفستيجيت قبري حق زكا كاب زبل زرباينا نرزلنا سلازي ام وداتا زلنا يوم مدرخ كبيت بزح فتنات زلوو بزح وردي زلوو بزح شجرات زلوو بومنصر دما ايرترا ابا قداسي درجه بصيحه كم زلان فتناتات ناتا كود علو ابزخل درجه لنا جن اقداس فتنا دما قدمينا لحج زي ابز مصو زل مالتي دحر أبي نيرتران تاي فتنا كما تايخن دحريل كاني I cannot see it مغنياتو بمسرتو نيرتران تزا أبي فتنا كاب إثيوبيا زمس إثيوبيا دما أبي بمزمر حزولو بعال هاغوري يفرسالو سلازي زغبرو زلو كتا سئل كاتا يعطيو زلكا سلازي سودان أب حدا قال يمن اوريدي كيدايا حنتن عنا بدو تخون حقر بعلا نفسها تفرسالو سلازي إيرترا ناي مودا تفتنا ناتا يا زلا حجي أبز دما تتنقع كامخات كدليو حدنتنا علمانم مسجاجري تكيتنا تناسل زخني أب حدنتنا نسرح يكمل زدلي أيلو مارس سبز خدي لايك جبرو شير جبرو ريتو من حسابكم هابو دقفوا نابلنا مزخن قتفك تبارنا عن الأحمر لملم علي زي رايتلو كنتي يا حاضر تفتلو تسويهم نحنتي ريتنا سجني زوم بحنت باليرا سليرا يوم سليغي سليغا كيمرو عدي هذا عدي زي فلنات سلو